ኣብርሃም፣ ሶሪ፣ ኣድላይ ስለ ዝኾነት እዛ ጉዳይ ኣብቲ ናትካ ኣቲና እምበኣር፣ ኣብርሃም፣ ብመጀመርያ እቲ እንከን ዘይወጾ ብዓይንኻ ዝረኣኻዮ፣ ብኣካል ተሳተፍካዮ፣ ኩሉ ነገራት ብክልቲኤን ሸነኽ ብትብዓት ምትንታንካ ኣድንቖተይ ወሰን የብሉን። ገለ ገለ ሰባት ኣብ ዝሓለፈ ግዜ ናይ ምቁንጻብ ዘረባታት እስማዕኩም ነርኩም፣ ካብ ሕጂ ንኔው ግን ጠጠው ተበልኩሞ ሓይሽ። ስጋዕ ሕጂ ብትዕግስቲ እየ ዝጽበየኩም ነይረ። ማይ ዝሰተኹም ዓበይቲ ብረት ዓጢቕኩም ተቓለስኩም ሰባት ስለ ዝኾንኩም ክርድኦም እዩ ዝብል ሓሳብ ክገብር ነይረ፣ ግን ኣይተረድኣኩምን። ድምፂ ኤርትራ ናይ ሻዕብያ ኣይኮነ፣ ናይ ጀብሃ ኣይኮነ፣ ናይ ኣስላማይ ኣይኮነ፣ ናይ ክርስትያናይ ኣይኮነ፣ ናይ ኩሉ ኤርትራዊ ብሓባር ዘጋብእ መደብ እዩ። ሓደ ሰብ ኣብዚ መጺኡ ከም በዓል ኣብርሃም ማንጁስ ዝኣመሰለ እቲ ዝወዓሎን ዝረኣዮን ክዛረብ ከሎ፣ ጌጋታት ሃልዩ ብግቡእ ኢኹም ክትምልስሉ ዘለኹም እምበር፣ ብምቁንጻብ ዘይኮነ ቃላት ኣብ ኣፉ እንዳእተኹም ክትመላለሱ ብድሕሪ ሕጂ ኣይከነፍቅድን ኢና። ንሱ እቲ ብዓይኑ ዝረኣዮም ዝወዓሎም ክምስክረልና ከሎ፣ ንሕና ኣብ ዘይነበርናዮ ሓሲኻ ክንብሎ ኣይንኽእልን ኢና። ንሱ እዩ ኣውዒሉ፣ ንሱ እዩ ብዓይኑ ሪኡ፣ እቲ ዘይረኣየኹ ኸዓ ዝሰማዕክዎ ኢሉ እውን ዝተዛረቦ ነገራት ኣሎ። ስለዚ ኣብ ሕቶን ርእይቶን ተጠንቂቕና እንተሓትና እንተመለስናን ይሓይሽ። ምናልባት ብዘን ክልተ ሰዓት እዚኣተን እውን ምናልባት ኣብ ናይ መደምደምታ ናይዚ መደብ ክኸውን ይኸውን እዩ። ንዝመጽእ ዘሎ ሰንበት ከኣ ነተን ኣርባዕተ ኣብ ራሽያ ተኣሲረን ዘለዋ ደቂ ኣንስትዮ ከነቕርበን ኢና። ቴንክ ዩ ኣብርሃም። ኣብርሃም፣ ሕጂ ዳርጋ ኣብቲ ህሉው ኩነታት ኢና ኣቲና። ብኣሞይ ዳርጋ ስጋዕ መወዳእትኡ ገሊጽካልና ነርካ ኢኻ። ካብቲ ብኣሞይ ዝገለጽካዮ ዝረሳዕካዮ ነገር ተሃልዩ፣ ንቁሩብ ደቃይቕ ዕድል ክህበካ፣ ተመሊስካ ክትትንትኖ ዝደሊ ነገር ተደኣ ሃልዩ። ሕቶ ቀሪበና ኣለዋ። እተን ናይ ቀዳማይ ናይ ተስፋልደት ሰለስተ ሕቶ ኣለዋ። ናትካ እውን ደሓር ከብርሃልካ እታ ዝሓተትካኒ። ሕጂ ናይ ተስፋልደት እታ ሕቶ ክምልስ፣ ኦኬ፣ ሕራይ። እወ፣ ተስፋልደት፣ ድምፂ ናትካ ትሕት ኣሎ። ናተይ? ናዝ? እወ። ዋ። ኦኬ፣ ሕጂ። ኦኬ። ተስፋልደት ኣብ ዝሓተተኒ፣ ንጀሜትራ ኣባል ማእከላይ ሽማግለ ናይ ተሓኤ ነይሩ። ረሲዕካዮ፣ ሻዕብያ ከም ዝቐተለቶ ተዛሪቡ መልሓሱ። ኣነ ግን ጀሜትራ ረሲዐ ዘይኮንኩሲ፣ ንሱ እውን ንብጻይና ስዉእ ብርሃነ ሃይለ ስለምንታይ ዳ ረሲዕዎ? ኣነ ንኹሎም ከይተቐትሉኒ ከም ኣብነት እዮም ጽሒፈ እምበር፣ ንጀሜትራ ብዝርዝር ከዛረብ ተኾይነ፣ ቅድሚ ሓድነት ምስ ህዝባዊ ግንባር ምግባርና፣ ኣብ ውሽጥና ግን ንሱ ዝፈልጦ ጸገም ስለ ዝነበረና፣ ኣብታ ግዜ እቲኣ ጀሜትራ ተኣሲሩ ኣብ ቤት ማእሰርቲ ናይ ሳግም ከም ዝነበረ እየ ዝፈልጥ። እቶም ዝነበሩ ሓለፍቲ ናይ ሳግም ማእከላይ ሽማግለ ናይ ተሓኤ ንሶም ኣረኪቦሞ ድዮም ዋላ ፈቲሖሞ ዝፈልጣ ጉዳይ የብለይን። ኣነ ግን ኣብ ናይ ሳግም ተኣሲሩ ከም ዝነበረ እየ እምበር፣ ከምዛ ዝበላ ተስፋልደት ሻዕብያ ቀቲላቶ ኢሉ ኣብቲ ቀብሪ ተውዒሉ ርግጠኛ ኮይኑ ባዕሉ ይዛረብ። ኦኬ። ኣብዚኣ ሓንሳእ ኣብርሃም፣ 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 ሓንሳእ። ኣብርሃም፣ እዘን ቃላት እዚኣተን ኣቐዲመ ክዛረብ ዝጸናሕኩ። ኣብ ቀብሪ ውዒሉ ዶ ኣይወዓለን ኣይፈለጥኩን ኢልካ ሕለፋ። ካልእ ትርፊ ቃላት ኣይንዛረብ። ብኡ እየ ክዛረብ ዝጸናሕኩ ኣነ ሕጂ። ኣረ፣ ኣረ፣ ኣረ። ሕራይ። ካልኣይቲ፣ ክንደይ ቁጽሪ ነይሩኩም ኢልና ናይ ሳግም ህዝባዊ ግንባር ሓድነት ዝገበርናዮ። ኣብቲ ስታትስቲክስ ኣይነበርኩን፣ ግን ኣነ ዝፈልጥ ተጋድሎ ሓርነት ኤርትራ ማእከላይ መሪሕነትን ህዝባዊ ግንባርን ኣብ ካልኣይን ሓድነታውን ጉባኤ ስምረት፣ ፍጹም ስምረት ጌርና ንህዝብና ጸባ ዘስተና፣ ንሓይሊ ህዝባዊ ግንባር ዝዘራዕና፣ ንጸላኢ ዓብዪ ራዕዲ ዝፈጠርና፣ ካብዚ ንላዕሊ መረዳእታ ቁፅሪ ብዙሕ ዘገድስ ኣይኮነን ንዓይ። ነቲ ዝነበረ ዕላማ ዕዉት ስለ ዝነበረ ብኡ እዩ ኣነ ክድምድም ዝኽእል። ንስኻን ብጻይካን ክልቴኹም ጥራይ ስለ ዝኣተኹም፣ ንስኻ ትፈልጦ ምስ ብጻይካ ዝኣተወ ደኣ እምበር፣ ናይቲ ካልእ ቁጽሪ ክትፈልጦ ኣይትኽእልን ኢኻ። እወ፣ ንሶም ኣነ እኮ ብተናጸል ክልቴና ኣይኮናን ኣቲና። ምስ ማእከላይ ሽማግለ ቦትኡ ከይሓዘ ስለ ዝጸንሐ ኢና ሓታይ ነርና እምበር፣ ምስቲ ሳጎም እኮ ኢና ነርና ንሕና ንባዕልና። እወ፣ እወ። ምስ ሓዙ ከዓ ንሕና ኣብ ቦታና ከይድና። ጽቡቕ። ሕራይ፣ እታ ሳልሰይቲ ከ እንታይ እያ? እታ ሳልሰይቲ፣ ንስኻ መርገጽካን ዕላማኻን ኣብዚ መንግስቲ፣ ነቲ መንግስቲ ብድላይ ገሊጽዎ፣ ንስኻ እንታይ እዩ ዕላማኻን መርገጽካን ኢሉ እውን። ክሳብ ሕጂ ናተይ ዕላማ ዘይምርጋጽ፣ ዘይምፍላጡ ቁሩብ ተኣሲሙ ኮይኑ ግን ክንጸረሉ ይግባእ ነይሩ ማለት እዩ። በዚኣ ናቱ፣ ኣብ ቀጻሊ ምስታ ናትካ ዝሓተትካያ ክምልሰሉ እየ። ንስኻ ዝሓተትካኒ ዝሕግዝ ኮይኑ፣ እንታይ ክንገብር ይግብኣና? እዚ ሰብኣይ ድዩ ጸገም ዘለና? እንታይ ክንገብር ይግብኣና ኢልካ ንምሳተ? እወ፣ እዚኣ ሕጂ እውን ደጊማ ክትመጽእ እያ። ወይ ሕጂ ትምልሳ ወይ ዳሕራይ ክትተርፍን እያ። ኣብ ህሉው ኩነታት ደሓን ደጊምና ከነምጽኣ ኢና ንሳ። እዚኣ፣ እንታይ ክንገብር ኣለና? ናይ ኩላህና ግደ እንድዩ። ኣብቲ መደምደምታ ተምጻእናያ ትሓይሽ። ተረዳዲእና ዶ? እወ፣ እወ፣ እወ። እምበኣር ሕጂ ኣብቲ ኩነታትና ክንኣቱ፣ ኣብርሃም ከም ሓርበኛ መጠን ንነዊሕ ዓመታት ተቓሊስካ ተዋጊእካን። እቲ ንስኻ ሜዳ መእተዊኻ ወይ እቲ ቃልሲ መደምደምትኡ ኣብ ምንታይ ክበጽሕ ኣለዎ ዝብል ሕልና ነይሩካ ዶ? ወይስ ኣቐዲምካ ድሕሪ እዚ ኩሉ ቃልሲ ኤርትራ ከምዚ ክትመስል ኣለዋ ዝብል ሕልሚ ነይሩካ ዶ? ቁሩብ ዶ መብራህካልና? እወ፣ ኣነ ቅድም ካብቲ ኣሰላልፋይ፣ ገሪረ፣ ብፖለቲካ ገሪረ ወይ ኣነ ድየ ኮንኩ ክወጽእ ከለኹ፣ ኣብ ቃልሲ ምስ ወጻኻ ኢኻ እቲ ፖለቲካዊ ብስለት ተጥርዮ፣ ዕላማ ናይቲ ውድብ መርገጽን ዕላማን ተለልዮ፣ ካብዚ ተበጊሰ፣ ኣብ ጀብሃ ብዙሕ መሰናኽላት፣ ብዙሕ መሰናኽላት ሓሊፈ፣ ብሰንኪ ናታቶም ጉድለት ከዓ ኩሉ ተበታቲኑ። ግን ኣነ ዕላማ ዘለኒ ብንጹር ዕላማ ንሃገራዊ ናጽነትን ህዝባዊ ሓርነትን ንነብሰይ ስለ ዘወፈኽዋ፣ ክቃለስ፣ ዋላ ይሰንክል ደኣ እምበር ክቃለስ እየ መሪጸ። ኣብቲ ህዝባዊ ግንባር፣ ናይ ሓድነት እማመ ዝዓመመቶ ኣብ ኮረኮን ከለና፣ ኣነ ክቃለስ ኣለኒ ኢለ ወሲነ። እቲ ቃልሲ ከኣኒ እቲ ዕላማይ ንቃልሲ ንናጽነት፣ ንሕናስ ንሃገርና ብኸመይ ናጽነት ኣምጺና፣ ብኸመይ ኤርትራስ ነጻ ንገብራ ዝብል ሓሳብ ነይርኒ። ዋላ ከሰት ብዙሕ ውረድ ዘይት የጋጥመኒ ግቡእ እዩ። ኣነ፣ ንኽስዋ ኢለ ስለ ዝወጻኹ ዕላማይ ከም ዝሃረምኩ፣ ተቓሊሰ ዕላማይ ከም ዝሃረምኩ፣ ናጽነት ንህዝበይ ከም ዝጨበጥኩ እየ ዝኣምን ኣነ። ካብኣ ንላዕሊ ትኸይድ ዕላማ ኣይነበረካን ማለት እዩ። ሃገር ነጻ ዋላ ሓንቲ ምውጻእ። ካልእ ዕላማ ዝበሃል ኣይነበረን። ኦኬ። ሃገር ነጻ ምውጻእ ማለት መሬት ነጻ ምውጻእ ማለት ይመስለኒ። ነቲ መሬት ነጻ ከተውጽእ ከለኻ፣ እቲ ህዝቢ ኸኣ ምስኡ ነጻ ክኸውን ኣለዎ ማለት እዩ፣ ብናተይ ኣረኣእያ ዝርእዮ። ኣብቲ ፖለቲካል ቲዮሪ ናይ ሻዕብያ ምናልባት ኣይተምሃርካዮ እንትኸውን ግን 100 ካብ 100 ከዓ ተማሂርካዮ ዝብል ሕልና እዩ ዘለኒ። ኩላና ዝተምሃርናዮ እዩ። ቃልሲ ናይ ህዝባዊ ግንባር ካብ ክሳብ ኢሉ ካብ ነጻነት ንሓርነት እዩ ዝብል ነይሩ። እዚኣ ቲዮሪ እዚኣ ንስኻ ሰሚዕካያ ትፈልጥ ዶ? ቃልስና ነዊሕ እዩ ስጋዕ ሓርነት እዩ ዝብል። እወ። ተማሂርካያ ዶ ነይርካ እዚ ድሕሪ ነጻነት እወ፣ ሓርነት ተማሂረ። እወ። ስለዚ ናትካ እወ። ቃልሲ ነጻነት ኣምጺአ ኣነ ግቡኦይ ኣማሊአ እየ ክትብለኒ ከለኻ፣ እቲ ናይ ሓርነት ቃልሲ ከ ንመን ንገድፎ? ኣበይ መጸካ እየ። ህዝባዊ ግንባር ምስ ኣተኹ፣ ድሓር ሓርነት እውን ቃልሲ ኣለና ክብል ከሎ፣ ህዝቡን ሰራዊትን ጠሪቡ ብማዕረ እዩ እቲ ቃልሲ ኣምጺእዎ። ብተናጸል እቲ ውድብ ጥራይ፣ እቲ ውድብ እኮ ካብቲ ህዝቢ ኣይወጸን። እቲ ህዝብን እቲ ሰውራን ኢድን ጓንትን ኮይኑ ናጽነት ኣምጺእዎ፣ ናጽነቱ ከኣ ኣምጺእዎ። ሕጂ እዘን ትሽዓተ ብሄራት ከኣ ብሓደ ብምዕሩይ ዝኾነ ኣጠቓቕማ፣ ብምዕሩይ ዝኾነ ረብሓ ገይሩ ይምጽእወን። ሕጂ እቲ ሓርነትን ናጽነትን እንዳ ማዕረ ብማዕረ ይምጽእዎ። ሕጂ ኤርትራ ከም ኤርትራ ናጽነት ኣይነበራን። ናጽነት ግን መጺኡ ኣሎ። እቲ ሓርነት ከኣኒ ቃልሲ ዘድልዮ እዩ። ቃለሱ ኣለዉ ንሓርነት። ንሕና እኮ ኣብ ኣውሮጳ ኮይና ኢና ንዛረብ ዘለና። ኣብ 300 ዓመት ዝገበራ ናጽነተን ኣብዚ ዘለኹሞ ታሪኽ ሕተቱ እሞ ከም ብኸመይ ሓሊፈንኦ። እዚአን 27 ዓመት ከኣ ህዝባዊ ግንባር ደቂሱ ኣይፈልጥን፣ ይጽዕር ኣሎ፣ ይሰርሕ ኣሎ። እቲ ሓርነታዊ ቃልሲ ከኣ ይካየድ ኣሎ። ኣብቲ ውሽጢ ሓርነታዊ ቃልሲ እውን ብዙሓት ናይ ደገን ናይ ውሽጥን ብዙሓት ተጻባእቲ ስለ ዘለዉ፣ ነዞም ተጻባእቲ እዚኦም ኣብቲ ሓርነታዊ ቃልሲ ድሕሪ ሓርነት፣ ድሕሪ ናጽነት እኮ እዩ ቃልሲ ዘሎ። ነዚ ከተጥሪ እዞም ኩሎም ከዳዓትን ወደ ገባር ሓሪጦም ዝወድኡ፣ ቀደም ናይ ቅያደል ዓማ ናይ ሰውራዊ ባይቶ ተረፍ መረፍ ዝነበሩ፣ ነዚኦም ኣተሲኦም ገና ክቃለሱ ዝሓስቡ፣ ነዚኦም ከይጸረዩ እሞ እቲ ሓርነት ከመይ ገይሩ ክረጋገጽ? ሓርነት ክረጋገጽ ከሎ እኮ ኦኬ፣ ኣብርሃም፣ ትርፊ ዘረባ ግደፎ ኢኻ። ኤርትራዊ ተረፍ መረፍ ዝበሃል ኤርትራዊ የለን። ከምቲ ንስኻ ንህዝባዊ ግንባር እዚ እዩ እምነተይ ትብላ ዘለኻ፣ እቲ ኣብ ጀብሃ ተሰለፈ እውን፣ ዋላ ንስኻ እውን ክትስለፍ ከለኻ ከምኡ ዝኣመሰለ እምነት ዝነበረካ እዩ። ስለዚ ነቲ ናይ ሰብ እምነት ናይ ጀብሃ ዝነበሩ ተረፍ መረፍ ዝብል ቃላት፣ እዚ ናይ ብድዐ ቃላት ግደፍዎ እየ ዝብል ዘለኹ ኣነ። ኣየድልን እዩ ዘረባታት እዚ። ተረፍ መረፍ ዝበሃል ኤርትራዊ የለን። ንስኻ ትኣምነሉ ኣለኻ ናይ ህዝባዊ ግንባር፣ እቲ ሓደ ኸኣ ናይ ጀብሃ ስጋዕ ሕጂ ኣብ ሓንጎሉ ተቐሪጹ ዝኣምን ሰብ ኣሎ። ነዞም ክልተ እዚኦም ብዘተኣማምን መንገዲ፣ ብዘሰማምዕ መንገዲ ተተራሒብና ኢኻ እቲ ሓርነት ትብሎ ዘለኻ ቃልሲ ክትመጽእ ዝኽእል እምበር፣ ኣብዚ ትርፊ ዘረባ እንዳተዛረብና ነቲ ሓርነት ክነምጽኦ ኣይንኽእልን ኢና። ነቲ ምትሕብባር ንብሎ እውን ክነምጽኦ ኣይንኽእልን ኢና። ስለዚ ዘረባ ክቐጽል ግን እዚ ትርፊ ዘረባ ንግደፎ። እወ ጌታ ዝመስለካ ኣብ ሓርነታዊ ቃልሲ፣ እታ ሃገር ኤርትራ ንኤርትራውያን ንኩላህና ብማዕረ እያ ተብጽሓና። ኤርትራ፣ ንሕና ንኤርትራ ኣተሓሳስባና ፍልልያትና ኣጽቢብና ንሓንቲ ኤርትራ ስለምንታይ ክትሰርሕ ዘይንፍትን? ናይ 45 ዓመት ንድሕሪት ተመሊስና ነስቆርቁር ንትንትን። ስለምንታይ? እዚ እኮ እቲ ነቲ ዝኸይድ ዘሎ ቃልሲ፣ ነቲ ሓርነታዊ ቃልሲ፣ ነቲ ህዝቢ ሓርነቱ ንኸይጭብጥ፣ እዚ እኮ እቲ ዕንቅፋት ዝኸውን ዘሎ። እዚ ክጸሪ ኣለዎ። እዚ ከይጸረየ ኸኣ ከመይ ጌርካ እሞ ጥር ኢልካ ኣብ ሓርነት ሙሉእ ኣረጋጊጽና ክትብል ከላ? እቲ ኤርትራዊ ዜጋ ክነጽህ ኣለዎ። ክነጽህ ኣለዎ። ነጺሁ ኸኣ ብማዕረ ክሰርሕ ኣለዎ። ግርም። እዚ ትብሎ ዘለኻ እኮ ኣብ ቦትኡ እንተሃለወ፣ ብመጀመርያ ግን እቲ መንግስቲ ኸኣ ነቲ ሓርነት ክመጽእ ዘቀራርብ ስርዓት፣ ስትራክቸር ክገብር ይግብኦ እዩ። ሓደ ካብኡ ሕግን ፍትሕን እዩ። ኣብ ኤርትራ እንተ ሕግን ፍትሕን ዘይብሉ ኮይኑ፣ እንተ ዝኾነ ፖሊስያ መጺኡ ዝኣስረካን ዝገርፈካን ኮይኑ፣ እንተ ደኣ ተመሃራይ ከም ልቡ ተማሂሩ ኣብ ሃገሩ ኮፍ ኢሉ ክሰርሕ ዘይክእል ኮይኑ፣ ብኸመይ ዓይነት መንገዲ እቲ ሓርነት ክጓናጸፍ ይኽእል ትብሎ ዘለኻ? ኦኬ፣ እንታይ እዩ ዝመስለካ? ንሶም፣ ህዝባዊ ግንባር ወይ መንግስቲ ኤርትራ ብንዕኦም ከዋጻጽኦም ዝኽእል ሕጂ ይሰርሑ ኣለዉ። በቶም ከዋጽኦም ዝኽእሉ ምስ ዓለማት ተማጢኦም ይሰርሑ ኣለዉ። ንዓለማት ከማን ኣንበርኪኾሞም ከማን ሕጂ። ናህና ሕጊ፣ ናይ ኤርትራ፣ ኖ፣ ሓንሳእ፣ ናይ ኤርትራዊ ሕጊ ጥራይ ግነገረኒ፣ ናይ ዓለም ካልእ እዩ። ኤርትራዊ ብሕግን ብስርዓት እዩ ንነብር ዘሎ ኣብ ኤርትራ? ፍትሕን ሕግን ተኣሲሩ፣ ጠበቓ ገይሩ ማጎድ ዘሎ፣ ወይስ ብኡ ገይሩ ጠፋእ ኣሎ? እዚ ሕግታት ንዓና ከቀራርበና ዝኽእል ናይ ውሽጣ ሽግር እዩ፣ ናይ ወጻኢ ኮና ንዛረብ ዘለና ሕጂ። እወ፣ እንታይ ድዩ መስለካ፣ ኣብ ውሽጣዊ ሕጊ ኣብቲ ዝካየድ ዘሎ ኣብቲ ኩሉ ኤርትራዊ፣ ኩሉ ኤርትራዊ፣ ኣሎ። ሰማዕካ ኣሎ። ኣሎ። ኣሎ፣ መን ኢኻ? ሰማዕካ ኣሎ። ኣብቲ ሕጊ ናይ መንግስቲ ሕጊ፣ ሕጊ ኣሎ፣ ዝተነደፈ ሕጊ ኣሎ፣ ሕግን ፍትሕን ኣሎ። ግን ኩሉ ኤርትራዊ ብቑዕ ድዩ? ካብ ንስኻ ብጀምር እሞ፣ እዚ ቃልሲ የድልዮ እዩ። እቲ መንግስቲ ግን ዝኣኽሎ መሓውራት ዘርጊሑ ዝኣኽሎ፣ እቲ ናይ ሕጊ መሳርሒ እዩ ይጓዓዝ ኣሎ። ኤርትራውያን ግን ኩላህና ጉድለት ስለ ዘለና፣ ኩላህና ብቑዓት ስለ ዘይኮና፣ ንሕና ብቑዓት ኢና ኢሎም ምስቲ ሃገሮም ምስቲ መንግስቶም ክከራኸሱ ኣብ መኣዲ ዘተ ክቐርቡ ኣለዎም እምበር፣ ተናጺልካ ብዛዕባ ጉድለት ናይ ሓደ ሰብ ክትምዝምዝ እንድሕር ትውዕል ኮንካ፣ ኩሉ ግዜ ጉድለት ከም ዘሎ እዩ ዝርዳእካ። ልክዕ እዩ። ግን መንግስቲ እኮ ሕግን ፍትሕን ኣለዎ ክትብል ከለኻ ንመን እዩ? ናይ ገዛእ ርእሶም መካየዲ ኢኻ ትነግረን ዘለኻ። ህዝቢ ብፍትሕን ሕግን ይግዛእ የለን ኣብ ኤርትራ። ኣብ ኤርትራ ቅዋም ዝበሃል የለን፣ ምርጫ ዝበሃል የለን፣ መንበር ናይ ፓርላመንት ዝበሃል የለን። ኣብ ዝጠዓሞም ግዜ እከለ እከለ ኢሎም ጸዊዖም ካቢነት ኣኼባ ዝገብሩ ደኣ እምበር፣ ከምዚ ሕጂ ንስኻ ኣብቲ ትነብረሉ ዘለኻ ዓዲ ብምርጫን ብስርዓትን ብፓርላመንትን ብገለን ዝካየድ ሃገር ኣይኮነን ዘሎ። ነዚ ንምግባር ከኣ 20 ዓመት፣ 30 ዓመት ዝወስድ ኣይኮነን። ኤርትራ 28፣ 29 ዓመታ ኮይና ነጻ ካብ ትወጽእ፣ ነዚ ቅዋም እዚ ህዝቢ ዘሕለፎ ቅዋማት ነይሩ እዩ፣ ኣብ ግብሪ ክትርጎም ኣይተኻእለን። እዚ ካብ ዘይሃለወ ከመይ ጌርና ኢና ፍትሒ ኣሎ ንብል ኣብ ኤርትራ? ኣንለስ ንሕና ዘይንፈልጦ ናይ ግዘፍ ጥራይ ፍትሒ ንርእሶም መካየዲ ዝኸውን ተሃልዩ፣ እዚ ካልእ ዘረባ እዩ። ኦኬ፣ ኣብ ኤርትራ እንታይ ንብል? ኣብ ኤርትራ ብኸካይዶም ዝኽእል ሕግን ፍትሕን ኣሎ። ግን ምስቲ ናይ ደገ ከም ድሌትና ዘይመጻልና ኣበሃህላ እንተኾይኑ፣ እዚ ካልእ ጉዳይ እዩ። ንሶም ግን ከካይዶም ዝኽእል ሕግን ፍትሕን ነፍሲ ወከፍ ዞባ፣ ነፍሲ ወከፍ ንኡስ ዞባ፣ እቲ ህዝቢ ዝምርሓሉ ሕጊ ኣሎ። እቲ ህዝቢ ብምንታይ ደኣ ይመሓደር ኣሎ? ሕጊ ኣለዎ። በቲ ሕጊ ናይቲ መንግስቲ እቲ ህዝቢ ይመሓደር ኣሎ። ኣብያተ ትምህርቲ ብሕገን ይኸዳ ኣለዋ። ኣብያተ ሕክምና ብሕግታትን ይኸዳ ኣለዋ። ናይ ወታደራዊ ቤት ጽሕፈት ናይ ባዕላቶም ሕግታት ኣለዎም። ሕጂ ነፍሲ ወከፍ ጨንፈራት በብናቶም ሕጊ ይጓዓዙ ኣለዎ። ብምንታይ ደኣ ሕጊ ዘየልቦ ደኣ እሞ፣ ኣብ ኤርትራ ደኣ ሽፍትነት ኣሎ ድዩ? ኣብ ኤርትራ ተፋሲረ ሸፋቱ ኣለዎ፣ ቅትለት ኣሎ ድዩ? ኤርትራ ናይ ኣፍሪቃ ደሴት ናይ ሰላም ዘይኮነት ዘላ። ኣብ ካልእ ሃገራት ንሪኦ ጌርና፣ መዓት ቅትለትን መዓት ምዕማጽን። ኣብ ኤርትራ ዝኾነ ጻዕዳ ኣትዩ፣ ዝኾነ ኤርትራዊ እውን ተጓዒዙ ዝኸትሮ የለ፣ መን ኢኻ ዝብሎ የለ። እዚኣ መለለዪ ወረቐት ኣለዎ፣ ኣብ ድላዩ ዝኸይድ፣ ኣብ ድላዩ ኣፍ ልቡ ነፊሑ ዝኸይድ። እዚ ሕግን ፍትሕን ዘይኮነ። እሞ እቲ ህዝቢ ኸ ከምኡ ኣፍ ልቡ መቲሑ ዶ ኸይድ ኣሎ? ኣብ ድላዩ ክኣቱን ክወጽእን ይኽእል ዘሎ ህዝቢ ኤርትራ? ኣብቲ ሓቂ ርገጽ፣ ኣብርሃም። እታ ኣነ ዝሓተካ ዘለኹ ሕቶ፣ ኣብ ነጻ ዝኾነ ሃገር ኣነ ካብ ኤርትራ ክወጽእ ተዳዝልየ ፓስፖርተይ ይፍቀደለይ ብዘየገድስ ኣብዚ ዓዲ እዚ ክኸይድ እየ ክብል ከለኹ ዝኽልክለኒ ሰብ የለን። ኣብዚ ዓዲ ኣብ ካናዳ ፓስፖርተይ የውጽእ፣ ንዓዲ እንግሊዝ፣ ንኣሜሪካ ክኸይድ ደልየ ዝሓተኒ ሰብ የለን። ኣብ ኤርትራ ከምኡ ዝኣመሰለ ዕድል ኣለዎም ዶ? እቶም ደቂ ወጻእስ ኣፍ ልቦም ነፊሖም ይኸዱ ኣለዉ፣ ምኽንያቱ ሰረቕትን ሸፋቱን ኣብቲ ውሽጢ ሃገር ስለ ዘየለዉ። ሰማምዓካ እዮም፣ ምሳኻ ብዙሕ ጻዕዲ መስኪሮምሉ እዮም ነዚ። ግን እቲ ወዲ ዓዲ ኸ ከምቶም እቶም ወጻኢ ክዘዋወሩ ዝመጹ ዘለዉ ናብ ዓድና ንኽዘዋወር ዕድል ይረክብ ኣሎ ዶ? ኦኬ፣ እንታይ መስለካ? ሓደ ኣብ ንኡስ ዕድመ ዘለዎ ንኣገልግሎት ንሃገር ንሰርቪስ ዝምልከቶ ተኾይኑ፣ እዚ ምናልባት ናሽናል ሰርቪሱ ኣገልግሎት እዚ ኸዓ ብዓለም ለኻዊ ሰርቪስ ከካይድ፣ ግቡእ ክፍጽም፣ እዚ ድሕሪ ግቡእ ኣብ ምፍጻም ንዓበይቲ ሰባት ይኹን ዝሓተቶ ኩላ ብፓስፖርታ ትወጽእ ኣላ። ዝተኸልከለ ሰብ የለን። ስለዚ ይከኣል እዩ። ስለዚ መንእሰይ በብግሩ ዝወጽእ ዘሎ እዚ ዝዛመድ ኣይኮነን። ነብርኡ ከጣጥሕን፣ ህይወት ክመርሕን ስድርኡ ክኣልን ዝወጽእ ዘሎ እዩ። እዚ ፍጹም ኣይንኽሓዶ። ነፍሲ ወከፍ ዝወጽኣ ሰብ በዚ ወጺኡ ተበገስ ውጻእ፣ ክደር፣ ኪድ፣ ኣይተራእየና ዝብል ኣብ ቅድመ ይምጻእ እዩ። እዚ ብድሌታ ሰብ ዝወጽእ ዘሎ። ኣብርሃም፣ ሕጂ ነቲ ናትካ ዝወጻእካሉ ምኽንያት ባዕልኻ ኮንትራዲክት ትገብሮ ኣለኻ። ኣብዚኣ ቀሪብካ ኣነ ከውጽኣኒ ዝኸኣለ ምኽንያት ናይ ገዛእ ርእሰይ ትካል ገይረ ነይረ፣ ናይ ገዛእ ርእሰይ ትካል ከምቲ ክኾነለይ ኣይከኣለን፣ ኣብ ወጻኢ ከ መጺአ ኢልካ። እዚኣ እንታይ እያ? ንህይወትካ ንምምሕያሽ እዩ። ፖለቲካ ካብ ኢኮኖሚ ፈሊኻ ኣይትሪኦን ኢኻ፣ ኢኮኖሚ ካብ ፖለቲካ ፈሊኻ ኣይትሪኦን ኢኻ። ኣብ ሃገር እንተ ደኣ ቁጠባ ሕማቕ ኮይኑ፣ ናይ ግድን እዩ ሰብ ክስደድ። እዚኦም ናይ ፖለቲካ ኣይኮኑን፣ ስደተኛታት ኣይኮኑን ኢልና ነዚኦም እንድሕር ንገድፎም ኮይና፣ እቲ ካልእ ፖለቲካ እየ ዝብል ከኣ እንታይ ምዃኑ ክርድኣና ኣይክእልን እዩ። ፖለቲካን ኢኮኖምን ናይ ሓደ ሃገር ብሓንሳእ ተተሓሒዙ ዝኸይድ እዩ። ስለዚ ንስኻ ባዕልኻ ናብዚ ናትካ ዝተምሃርካዮ ንኽትድልብ ኢልካ ካብ ወጻእኻ፣ ነቶም ካልኦት ብኸመይ ጌርካ ክትኩንኖም ትኽእል? ኣረ እንታይ መስለካ፣ ኣነ ዋላ ካብ ናተይ ዝጅምር እምበር፣ ኣነ ኣብ ዝኣተኹሉ ድሕሪ 7 ዓመት፣ ህዝቢ ኤርትራ ሰላም ብጣዕሚ ጽቡቕ ይንቀሳቐስ ነይሩ። ግን ብጥሪ ናይቲ ሃገር እቲ ኲናት ብቐናእ ተጎራብቲ ተላተሊዑ፣ ሕጂ እቲ መንግስቲ ኣብ ኲናት ተጸሚዱ፣ ኩሉ ሰብ ዝፈልጦ እዩ። ኣብ ኲናት ተጸሚዱ፣ ህዝብን ሰራዊትን ኣብ ኲናት ተጸሚዱ፣ ማዕረ ክንደይ ሽግራት ከም ዘሕለፈ እዚ ማንም ዝፈልጦ የለን። ሕጂ ንዓይ ብፍሉይ ብቁጠባ መንግስቲ ከመይ ገይርካ ሕግዘኒ? ንባዕሉ መንግስቲ ኣብ ሽግር ወዲቑ፣ ነቲ ሽግር ንክሰግር፣ ነቲ ሽግር ንክስዕር፣ እዚ 27 ዓመት ኣብ ቃልሲ እዩ ነይሩ። ኣብ ቃልሲ እዩ ነይሩ። ስለምንታይ እቲ ቃልሲ፣ ስለምንታይ እቲ ቃልሲ፣ ስለምንታይ ንወንዝፎ? ሕጂ ጥሪዝና ናብ ናይ ኣውሮጳ ከምዚ ምዕባለ ከምዚ ዘይንመጽእ? ሰላም፣ እዚ ቅዋም ዘይብለን ሃገራት ብዙሓት እዮም ዘለዋ። ቅዋም ብናታቶም፣ ቅዋም ኣምጺኦም ብናታቶም ዝመሓደሩ ኣለዉ እቲ መንግስቲ። ኣብ መጨረሻ ከኣ ንስኹም ተጠርኒፉ፣ ተጠርኒፉ፣ ተወደቡ፣ ሓያል ዝኾነ ንህዝባዊ ግንባር ንሕና ምሳኻ ክንሰርሕ ኢና ዝብል ከኣ ይምጻእ። ተደይ ኮይኑ ከምዚ ዝብል ስለ ዝዛብ ዘይመጸ፣ ሕጂ ንወዲ መን ከረክባ እታ ሃገር ሕጂ? መን እዩ ዝርከባ መን? ኣብርሃም ሓወይ፣ ቁሩብ ዶ ምገለጽካለይ? ቁጠባ፣ ናይ ቁጠባ ዓንዲ ሕቖ መን እዩ? ህዝቢ። ህዝቢ። ህዝቢ ግን እቲ መንግስቲ ስትራክቸር ክፈጥር ኣለዎ፣ ስራሕ ክፈጥር ኣለዎ። እቲ ህዝቢ ቀረጽ እንዳኸፈለ ነቲ ኢኮኖሚ ከካይድ፣ ህዝቢ ቀረጽ እንዳኸፈለ መንገድታቱ ክሰርሕ፣ ህዝቢ ቀረጽ እንዳኸፈለ ብታሕጓስ እንዳነበረ ደቁ ከምህር። እዚ ዕድል እዚ የለን ኣብ ኤርትራ። እቲ ኩሉ ትሰርሖ ብነጻ ዝስራሕ ጥራይ እዩ። ብ400 ናቕፋ ምናልባት ከም ሓርበኛ ኮይንካ ኣብ ግዳም ምስ ወጻኻ ትረኽቦ እንተዘይኮይኑ። በዚ ከምዚ ዓይነት እዚ ጸበባን ሽግርን ከሎ እቲ ህዝቢ ከምዚ ኢሉ ክነብር ዝተፈርደ ዶ ይመስለካ ንዘለኣለም? እወ፣ ይመስለካ፣ ኤርትራውያን ንሕና ኣዚና ንመንግስቲ ሓያላት ኢና። ህዝቢ ኤርትራ ኣዝዩ ሓያል እዩ። መንግስቲ እውን፣ ብመንግስቲ እውን ዝጸዓድ ኣይኮነን። ንሕና ከም ተመክሮና እቲ መጀመርታ፣ ነጋዶ ፍኑው ተፈንዮም ኣብ መኻዚናታቶም ንኹሉ ጠርኒፎም ብልዑል ዋጋ ንኽሸጡ ነቲ ህዝቢ ኩርጅም ኣቢሎሞ፣ መንግስቲ ግን ኣትይዎ። ኣበይ ኣኪቦሞ ኣለዉ፣ ኣበይ ኣቢሎሞ ኣለዉ፣ ነቲ ህዝቢ ቀደሶም ኩንን ኣቢሎም ብዕጥፊ ንኽሸጥዎ፣ መንግስቲ ሕጂ በዚ ነቶም ነጋዶ እንታይ ኣኸልዎም? ምክንያቱ ነቲ ህዝቢ ፍኑው ገይሮም ኣይቀረብዎን። ኣብ ክንዲ ተወዳዲሮም እቲ ዋጋ ኣጉዲሎም ነቲ ህዝቢ ኣብ ክንዲ ንህዝቦም ክጥምሩ፣ ንወልቆም ኣብ ውልቆም ጥራይ ምጉያይ በዚሖም። ሃብታማት፣ ዓበይቲ ኣብዚኣ ምሳኻ እሰማማዕ እየ። ኣብ ምድላብ ረብሓን ኣብ ምዝመዛ እዮም። ኣብዚኣ ምሳኻ እሰማማዕ እየ። ብዙሓት ነጋዶ ስሱዓት ኣርባዕተ ሓሙሽተ 10 ዕጽፊ ገይሮም ክሸጡ ዝኽዝንዎ ዝነበሩ ከም ዝነበሩ እፈልጥ እየ። መንግስቲ ኤርትራ እውን ከም ዝሓዞም እፈልጥ እየ። ግን መንግስቲ ኤርትራ ከ ንዓዓቶም ሒዙ ነቲ ዋጋ ኣመዓራርይዎ ዶ? እዚኣ ዶ ክትምልሰለይ ምኸኣልካ? እወ፣ እንታይ ንብለካ፣ ናብ መንግስቲ ክንገድፎ እንተኾይንና፣ እቲ መንግስቲ ዓቕሙ ንፈልጦ ኢና። ኣብ ጥራይ እዩ ኣትዩ። ኖ፣ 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 ኖ። ሓንሳእ፣ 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 ኣብ ካልእ ኣይትኺድ። ኣነ ዛረበካ ዘለኹ፣ እቶም ነጋዶ ተታሒዞም እዮም። ንብረቶም ተወሲዱ እዩ። እቲ ዕቑድ ኣብ ዕዳጋ እዩ ዝወርድ ነይሩ። መንግስቲ ኤርትራ ኣብ ዕዳጋ ምስ ኣውረዶ ኸ ኣመዓራርዩ ብሕሱር ዋጋ ዶ ከቕርቦ ክኢሉ? ዋ፣ እቲ ነው ሕጂ ይካየድ እዩ ዘሎ፣ ብኸምኡ ይካየድ እዩ ዘሎ። ድገመለይ መሊስካ። እዎ፣ ብሕሱር ዋጋ ብምንታይ ደኣ ይጓዓዝ ኣሎ ህዝቢ ደኣ እሞ? እቲ ሰራዊት ዘፍርዮ፣ ወይ ከምኡ ዝተኣከበ እቲ ህዝቢ እኳ እዩ፣ እቲ መንግስቲ እኳ እዩ ኣብ ነፍሲ ወከፍ ናይ መንግስቲ ትካላት፣ ናይ መንግስቲ ክሳይ ሕክምና ብነፃ ኣብ ከምዚ ዝነጥፍ ዘሎ መንግስቲ። ነጋዶ ግን ኢዶም ስሒቦም ገንዘቦም ኣውፂኦም ምብራር ኮይኑ። እወ፣ ግን እቲ ንግድ መንግስቲ ተኪእዎ እኮ እዩ። ኣብ ክንዲ እቶም ነጋዶ መንግስቲ ባዕሉ ክነግድ ጀሚሩ ነይሩ፣ ብረሲ ኮርፖሬሽን ኮይኑ ብካልኦት ዝኣመሰላ። እዚኣተን ከዓ ብናተ ርእይቶ ኣነ ካብቲ ናይቶም ዋጋታት ናይቶም ስሱዓት ንብሎም ዘለና ሰባት ካብኡ ዝሓሰረ ገረን ከቕርባ ኣይረኣና የንን። ስለምንታይ? እዋ፣ እዚ እንታይ ይበለካ፣ መንግስቲ ናይ ገዛእቱ ከምዚ ውድድር ክኣትወሎ፣ ሃብታማት ከዓ ምስ መንግስቲ ክወዳደር ኣለዎ። ክወዳደር ኣለዎ። ናይ ውልቃዊ ረብሓ ስለ ዝቐደሙ ግን መንግስቲ ምስራሕ ኮይኑና ኢሎም፣ እዚ ምስምስ እዩ ኮይኑ ዝስማዓኒ። ገንዘቦም ኣብ ክንዲ ኣብ ሃገራዊ ባንኮም፣ ናይ ባንኮም ዘቐምጥዎ፣ ኣብ ካልእ ናይ ካልእ ሃገራት እንዳቐመጡ ነቲ ሃገር ኩሉን ከብልዋ ዝሓስቡ ሃብታማት ነጋዶ እኮ ዝፈልጥ እያ ናይ። ጽቡቕ ኣለኻ። ኣነ ነዚ ኩሉ ንስኻ ትብሎ ዘለኻ ኣሉ ይኮንኩን ዝብሎ ዘለኹ ኣብርሃም ሓወይ። ግን ቀዳማይ ነገር ነቲ መትከልካ ረጊጽካ ተቢዕካ ምዝራብካ ብጣዕሚ ተቑርዓኒ ኢኻ። ውልውል ዘይብሉ ምዝራብካ ብጣዕሚ ጽቡቕ እዩ። እንታይ ደኣ እየ ዝብል ዘለኹ ኣነ፣ እቲ መንግስቲ ሲ ካብቲ ናይቶም ስሱዓት ሰባት ንብሎም ዝነበርና ባዕሉ ኣብ ንግድ ምስ ኣተወ ንኩሉ ነገር ክቆጻጸሮ ምስ ጀመረ እቲ ዋጋ ንሂሩ ደኣ እምበር ንታሕቲ ክወርድ ኣይረኣናዮን። ስጋዕ እዛ ሕጂ ኣብይ ዶ ወዲ ኣብይ ዶ ዝበሃል ዘረባ ድሓር ክንመጽኦ ኢና። ንዕኡ ዋጋ ክቡር እዩ ነይሩ። ቤተሰብና ተማሪሮም እዮም። ዝሰደድካ ተሰድካሎም ኣይኣኽሎምን እዩ። ንሓደ ጣፍ 10,000 ቅርሺ በፂሑ ነይሩ እዩ። እዚታት ከምዚ ከሎ ስለምንታይ እቲ መንግስቲ እንተ ደኣ ባዕሉ ናብቲ ንግድ ኣትዩ ኮይኑ ንህዝቢ በቲ ዓቕሙ መጠን በቲ ደሞዙ መጠን ገይሩ ከመሓዳድሮ ዘይከኣለ? መንግስቲ እውን ኮነ ባዕሉ፣ ኩሉ ከም ስኒ ኣድጊ ዝሰርሕ ማለት ኣይኮነን። መንግስቲ እኮ ገለ ነቲ መንግስቲ ዝሃስሎ፣ ነቲ መንግስቲ ዘውፅኦ ፕላን፣ ገለ ከዓ ንውልቃዊ ረብሕኡ ዝጓየ ኣሎ። እቲ መንግስቲ ከዓ ነዚ ከዓ ኣይገደፎን። ነቶም ከምኡ ኮራፕሽን ዝገብሩ ነበሩ ከዓ ተስሒቡ ከዓ የእትዎም ነይሩ። ቅድሚ ህዝብና ኢና ንዛረብ ዘለና። ስለዚ እዚ፣ ንሃብታማት ነጋዶ ዝጎማጥጡ ኣይገድፍ፣ ዋላ ምስኡ ኮይኖም ዝሰርሑ ኣባላት ናይ መንግስቲ ኣይገደፈን። መንግስቲ ፃዕሩ ፍጹም ፃዕሩ ኣየብለን። ግን እቲ ድኻ ኣይረኻውን። ነይሩ፣ ግን እቲ ድኻ ኣይረኻውን። ዋላ ኣሰረ ይእሰር፣ ይእሰር፣ ኩሉ ግዜ ኣሲር። እቲ ድኻ ግን ኣይረኻውን። ካብታ ዘለዋ ምርቕ ክብል ኣይከኣለን። እወ፣ እንታይ ይመስለካ ናብዚ? ዘይ ድኻ፣ ኣነ እኮ እሰማማዕ ኣብዚ። ድኻ ኣይረሃዎን። ህዝብና፣ ክርህዎ እንተኮይኑ፣ ሓደ ዓላማት ክሕግዘኻ ኣለወን። ህዝቢ፣ ካልኦት ሃገራት እኮ ብረድኤት ዝጓዓዛ ዘለዋ፣ ብረድኤት ዝጓዓዛ ዘለዋ፣ ብረድኤት ባንክታተን መሊአን። ኤርትራ ግን ብኣንጻሩ ብሓሰውቲ ጎረባብትና እገዳ ከም ዝገበረላ፣ ከም ዘይትንቀሳቐስ ተኾርምያ ከም ትመረኽ ዝገበረ እዩ። እዚ ናበይ ትሓብኦ ኣለኻ? እዚ ኤርትራ ብጽፍራ ንኩሉ በዚሃ፣ በዚሃ ወፂኣ ንጸላእታ ኣንበርኪኻ ከማን እንደገና ኣስጊዳተን እያ ዝብላ። እዚ ናበይ ንሓብኦ እዚ? ግርም። 88.1 CKDU ቮይስ ኦፍ ኤሪትሪያ፣ ንሓደ ፍርቂ ሰዓት ምስ ሓውና ሓርበኛ ኣብርሃም መንጁስ ተጋዳላይ ምስ ክልቲኦም ቦታታት ኮይኑ ንሃገር ነጻነትን ሓርነትን ኢሉ ዝተቓለሰ እሞ ስጋዕታ ዝኽእላ ዝነበረ ነጻነት ነጻ ኣምፂኡ ሕጂ ኣብ ስደት ምሳና ዝርከብ ዘሎ። ስጋዕ ኣብዛ ሕጂ ተዛረባ ሕቶን ርእይቶን ተዳልዩኩም እነሆ ነጻ። ክልተ ሰለስተ ሕቶ እየ ዘቕበል ሕጂ ሓላፍ ያለ ደኺመ ኣለኹ። ላዚ ጽቡቕ ጌርካ ፋንወኒ ንህዝበይ። ኣይሰማዕኩኻን። ንህዝበይ። ስምዓና። ኣይሰማዕኩኻን። ቀስ ኢልካ ንገረኒ። እወ፣ እና ኣነ ክልተ ሰለስተ ሕቶ እየ ዝቕበል። ኣኽለኒ ነዊሕ ተሃቐኝ እየ። እወ። ነዚ ሕቡን ዝኾነ ህዝበይ ኣብ ደገ ዘለና ውሽጢ ዘለና ከዓ ጽቡቕ ጌርካ ፋንወኒ። ሕራይ እሞ ደሓን ዋላ ሕቶን ርእይቶን እንተዘየሊኻ እኮ በተን ሕቶታት ጌርና መደምደምታ ጌርና ክንውድኦ ንኽእል ኢና። ዋላ ሓንቲ ሽግር የብለይን ኣነ። ከምኡ ዶ ሓይሽ? ያ፣ ዋ። እምበኣር፣ ኣብዚ ህልው ኩነታት ክንኣቱ፣ እዚ ሕጂ ኣብ መንጎ ኢትዮጵያን ንዓስካ ሓደ ሰብ ዝሓትት ከዓ መፂኡ መስለኒ። ሃሎ፣ መን ክብል? ሃይ ናዝ፣ this is እብራሂም ካብ ከረን ይድውል ኣለኹ። ካበይ? ካይሮ? ከረን፣ ከረን፣ ካብ ቶሮንቶ። ቶሮንቶ። ቶሮንቶ፣ ያ። ሕራይ፣ እንታይ ክብል? እቲ መደብ ይሰርሕ፣ ኣብ መደብ ኢኹም ዘለኹም። ንመጀመርያ ግዜ ይድውል ኣለኹ። ሕራይ፣ እወ፣ ደሓን ቁሩብ ደቂቕ ዕድል ክበካ እየ። ኻላስ ከ። እንታይ ሕቶ ድዩ ርእይቶ ዘለካ? ኖ፣ ኖ፣ ሕቶ። እዚ ክሳይ ብዛዕባ እቲ ናይ መንግስቲ፣ እዚ ናይ ሸቐጥ ሸቐጥ ይዛረቦ ዝጸንሐ ኣብርሃም ማንጁስ። እማ ኣብ መስመር ድየ ዘለኹ ወላ? እወ፣ ኣቲኻ ኣለኻ። ኦኬ። ሓራይ፣ እታ ሕቶይሲ፣ መንግስቲ ክሽቅጥ፣ ማለትሲ ነቶም ነጋዶሲ ኣልዩ ባዕሉ ክሽቅጥ ጀሚሩ። ኣነ በዚ ዝመስለኒ እቲ መንግስቲ እቲ ዝሽቅጥ ኮይኑ ኣታዊ ንሃገር ማለት እዩ፣ ኣታዊ ነቲ ህዝቢ ማለት እዩ፣ እቲ ረብሓ። ግን እንድዒ ኣነ ባዶ 7፣ ባዶ 9፣ እሱ ናይ ግሊ ካምፓኒ ኣይኮነን፣ ናይቲ ውድብ ይመስለኒ። ነዚኣሲ ቁርብተይ እንተትዛረበና መገለጸልና ማለት እዩ። ኦኬ፣ ታንክ ዩ። የቐንየለይ። ባይ። ኦራይት። ያ፣ ካብኡ ምስ ዘሎ እዩ ሕጂ እቲ ሕጂ ኩሉ ክንብሎ ዝጸናሕና ሲ፣ ናይ መንግስቲ ትካላት ኣይኮናን፣ እተን ባዶ 7፣ ባዶ 9 ዝበሃላ ናይ ግሊ እየን ዝመስላ። ዳትስ ዋይ ከዓ ማለት እዩ ብሓፂር ኣዘራርባ እቲ ህዝቢ እቲ ድኻ ኣይረሃወን ኢልና ዝተሰማማዕናሉ ኣይረሃወን ዝብል ዘሎ። ትምልኣላ ነገር ኣለካ እዚኣ? እዛ ባዶ 9? እወ፣ ባዶ 9ን ባዶ 7ን ዝብላ። ባዶ 9 ናይ መንግስቲ እያ። ናይ መንግስቲ እያ። ካብን ናብን እንዳምፀት ናብ ህዝቢ ትዝርግሕ ነይራ። ንሳ ትሰርሕ ነይራ፣ ግን ኣብ ውሽጣ ብዙሕ ነቲ መንግስቲ ፀገም ስለ ዝገበሩሉ፣ ካብኣቶም ከዓ ስሒቡ ከዓ ኣበይ ከም ዘእተዎም ኣይፈልጥን፣ ግን ተኣሲሮም ነይሮም። ፅቡቕ ኣለኻ ደሓን። ተኣሲሩ ንህዝቢ ትዝርግሕ ነይራ። ኣብ መንጎ ተኣሲሮም ነይሮም እዮም ካብኣቶም። ፅቡቕ ኣለኻ፣ ቀፅል። ሕጂ እቲ መንግስቲ ዝኣኽሎ ይሰርሕ ነይሩ። ንህዝቢ ባዶ 9 ካብ ርሑቕ ወላ ካብ ኢትዮጵያ ብዙሓት መካይን ስለ ዝነበራ ናብ ህዝቢ እያ ትዝርግሕ ነይራ። ካብን ናብን ናብ ህዝቢ ትዝርግሕ ነይራ። ኣብ ውሽጣ ግን ነቲ መንግስቲ ፀገም ስለ ዝገበሩሉ፣ ፈንጢሕዋ ድዩ ዋላ ቢልዋ ድዩ ኣይፈልጥን፣ ግን ካብኣቶም ነቲ መንግስቲ እዋን ፀገም ስለ ዝገበሩ ኣብ ውልቃዊ ረብሓ ኣብ ግሊ ስለ ዝኣተዉ ንሶም ከዓ መንግስቲ ኣይንሓፎምን። እቲ ዝድለ ስጉምቲ ይወስድ ነይሩ። ኦኬ። ኣብ ላይን ሕጂ ዘለኻ መን ኢኻ? መብራህቱ። መብራህቶም፣ ከመይ ኣለኻ? ሓንሳእ ስምዓኒ። ሓደ ሰብ ናይ መጨረሻ ከእትወካ እየ። መን ኢኻ ኣብ ድሕሪት ዘለኻ ሕጂ? ኣነ ብርሃነ ሰመረ። ብርሃነ ሰመረ። ኦኬ፣ መብራህቶም፣ ጎ ኣሄድ። ሓውና ደኺመ ኣኽለኒ እዩ፣ ብዙሕ ሕቶታት ኣይምልስን ይብል ኣሎ። ሕፅር ዝበለ እወ፣ ሕቶታት። ሰሚዐ እየ፣ ሓቅኻ። እወ። እሺ፣ የቐንየለይ። ንዕኡ ድማ ከምዚ ተቢዑ ኣብ ከምዚ ክቐርብ ተመክሮ ከቕርብ ከማን ምቕራቡ የመስግኖ። ካልኣይ ነገር፣ እቲ መጀመርያ ንሜዳ መእተዊኡ ልክዕ እዩ። እቶም ካብ ስደት ንቃልሲ ግቡእና እጃምናን ክንሳተፍ ኢሎም ብምኻዶም፣ እሱ እውን ድምጎስ እዩ፣ ጌጋ ኣይኮነን። ንባዕዳዊ ጸላኢ ንምውጻእ እዩ። ኣብ ናተይ ሕጂ ካልእ ሕቶ፣ ኣብቲ ብዛዕባ እቲ ናይ ፍትሓዊን ሓርነታዊ ቃልስን ድሕሪ ነጻነት ንዝብል እሞ፣ እቲ ጸገማትናስ ናይ ቅድም ናይ ተረፍ መረፍ ናይ ቅያዳ ኣልዓማ ወይ ማ ዝነበሩ ካልኦት ተጋደልትን ኢልካ ናብኡ ምውጋን ንሱ ዘይኮነ፣ ንሶም ደሓን ዋላ ብኡ ከምኡ ወሰዶ። ግዳ ነቲ መንግስቲ ዓቕሚ የብሎም ኣይነበሮምኒ፣ ከዕንቅፍዎ ድልየት ነይርዎ እንተትኸውኒ፣ ቅሩብ ነይሩ እንተትኸውኒ፣ ንግስጋሰን ንፍትሕን ንራህዋን ንህዝቢ ኤርትራ ንክገብረሉ ድሉው ነይሩ እንተትኸውን፣ ንሳቶም ሓንቲ ዕንቅፋት ኣይኮኑን። እቲ ቀንዲ፣ እቲ ሓርነት ቃልሲ ባዕሉ የካይዶ ዝነበረ ሓደ ካብቲ ዝጥቀስ፣ ሓደ ዝተኸሰ ሰብ ብኸመይ ይእሰር፣ ብኸመይ ከ ናብ ፍትሒ ይቐርብ? ካልኣይ፣ ሓደ ዝተጠርጠረ እሞ ኣብ ውሽጢ ዓዲ ኣብ ናትካ ቁፅፅር ዘለዎ ቦታ ብለይቲ ድውሰሲ ስለምንታይ እዩ? ኣብ ምንታይ ተራእዩ? ኣብ ገድሊ ሕጂ ኣብቲ በረኻ ከለና ብግዜ መዓልቲ ኢና ንወስዶም። ኣብ ከተማ ተኾይኑ ምናልባሽ ብጸጥታ ካልእን ኣብ ትሕቲ ጸጥታ ራዕዲ ስለ ዘሎ እቶም ንኸምኡ ተመደቡ ብለይቲ ከውጽኡ ይኽእሉ። እዚ ምስቲ ናቶም ዓቕምን ሓይልን ናይ ምክልኻል ዘሎ ግዳ መንግስቲ ኣብ ንሱ ዝቆጻጸሮ ከመይ ኢሉ እዩ ሓደ ሰብ ናይ ኢመርጀንሲ ዘይኮነ ኩነታት ከለዎ ብኸምኡ ብለይቲ ዝውሰድ ህዝቡ ኦኬ። ሰቡ ከማን ናበይ ከም ዝኸደ ኣይፈልጡ፣ እንታይ ወሪዱ ኣይፈልጡ፣ ወሳዲኦም ወሰድቱ ኣይነግሩ፣ ናይ ቤት ፍርዲ መጸዋዕታ ወረቐት የብሉ። እዚ ኢንተርናሽናል ዓለም ለኻውን ሕጊ ናይ ኣቦታትና ከማን እንተላይ ዝጠሓሰ እዩ። ኦኬ። ቴንክ ዩ መብራህቶም። ኣብኣ ከሎ ናይ ኢኮኖሚ ኣምፅኡ ሓደ መንግስቲ ይሕመቕ ይጸብቕ እትዋት ኣለዎ። ድኻን ሃብታም ምዃን እሱ ደሓን ምንም ኣይኮነን። ደይንፈልጦ ኣይኮንና እንተ ድኽና ግዳታ ድርካባ እትዋት ናይ ሃገር ኣበይ ይኣቱ ብኸመይ ይውዕል ስለምንታይ ከ ዘይንገር? እዚ ስርቂ እዩ ንገዛእ ርእሱ። ኦኬ። እዚ ሓደ ከምዚ ዝገብር የቃውስ እዩ ዘሎ ማለት እዩ ኢኮኖሚ እቲ ሃገር። ክትሰምዖ፣ መራሕቲ ናይ ሓይልታት ሓንቲ እዚኣ ላስት ናይ ሓይልታት እዘን ናይ ግንባራት ሓለፍቲ ናይ ሕርሻ የካይዱ እዮም ኣብቲ ቦታኦም። ተጋደልቲ እዮም ዝሰርሕዎ። ግዳቶም ተጋደልቲ ኣብኡ ብፅሒት የብሎምኒ። ኣብ ምንታይ ይኣቱ እዚ? ኣይዚ እንዲ ባዕሉ ሽማምንቲ ናይ መንግስቲ ላዕለዎት ኣካላት ኣብቲ ስርቂ ተዋፊሮም ዘለዉ ንህዝቢ ድምዝምዙ ዘለዉ ብኸመይ ትፈልጦ ሓርነታዊ ቃልሲ? ኦኬ። ቴንክ ዩ መብራህቶም። በዚሕ እንተን ሕቶታትካ ግን፣ ኖ፣ ሓንሳ፣ እቲኣ ዘላ ኣብ ላይ ምናልባት፣ ኣብርሃም ማንጅስ ርእይቶ ተልዩ ብዛዕባ እዚ። እታ ቀዳመይቲ፣ እታ ሕግን ፍትሕን ኣሎ ንብል ዘለና፣ ሰብ ተኣሲሩ ሲ ብናይ ሕጊ እሰር ኣበይ ከም ዝኣቱ ዘይፍለጥ። ካልኣይቲ፣ ብጥርጠራ ብለይቲ መጺኦም ሰብ ወስዶ፣ ሕጂ እውን ኣበይ ከም ዝኣትዉ፣ ኣበይ ከም ዝኸዱ ዘይፍለጥ። ሳልሳይ፣ እቲ ናይ ኢኮኖሚ ጉዳይ ትብሎ ዘለኻ፣ ንሱ እውን እንተኾነ ኤርትራ ሓሚቑ ጸቢቑ እትዋት ኣለዋ፣ ግን እቲ እትዋታ ኣበይ ከም ዝኣትዉ ኣይፍለጥን። ምሳሌ ናይ ወርቂ፣ ምሳሌ ናይ ፖታሽ፣ ከምሳት ዝኣመሰሉ ጉዳያት ገንዘብ ኣብ ምንታይ ይውዕሉ ብመንግስቲ ዝግለጽ ኣይኮነን። እቶም ናይ ጀብሃ ነይሮም ንሳቶም እዮም ዝሕንክልዎ ትብል ዘለኻ፣ እሱ እውን ጌጋ እዩ። ምኽንያቱ ድሕሪ ነጻነት ነዊሕ ግዜ እንተ ደኣ ኢሳያስ ናይ ብሓቂ ንህዝቢ ሓርነትን ነጻነትን፣ ኣሚን ሓርነትን ሰላምን ዝደሊ ነይሩ ኮይኑ ክገብሮ ክእል ነይሩ፣ ንሳቶም ዕንቅፋት ኣይነበሩን እዩ ዝብል ዘሎ። እዚአን ኣጠቓልላ ኣቢልካ ብንእሽተይ ዶ ክትምልሰን ትኽእል? ከላ ጽቡቕ። እንታይ መስለካ፣ ብዛዕባ ቁጠባ ሃገር፣ ክንዛረብ ተኾይና፣ ቁጠባ ሃገር ንኹላና ርዱእ እዩ። ጥራያ ከም ዝጸንሓትና፣ ከም ዝጸንሓትና ዘነየት ኣርባ ኣይኮነን። ብዛዕባ እዚ፣ ናይ ወርቂ ዶ፣ ፖታሽ ዶ ዝበሃል ዘሎ ኸኣ እቲ ሃገር ብጎኒ ብኻልእ ሃገራት ብዓለማት ሓገዝ ዝገበራ የለን። ኩለን ትካላት መንግስቲ ዋላ እቲ ሰራዊት ዋላ ኣይብዛሕ ደሞዙ ብምሉኡ እቲ መዓልታዊ ህይወት ክንቀሳቐስሉ ዝኽእል ብምሉኡ ኣብ ውሩይ እዩ ዝሽፍን፣ መንግስቲ ባዕሉ እዩ ዝሽፍን ዘሎ። ሕጂ ነዚአን እንተ ደኣ ኣብቲ ህዝብን ኣብቲ ትካላትን ሸር ጌርካየን ክንደይ እየን እዚአን ፖታሽ ክንድዚ እዩ፣ ክንድዚ እዩ ምግናን ኣይኮነን። ወርቂ ክንደይ እየን ተጠመሪበን ክንደይ እየን። እዚ እኮ፣ ከም ዓብዪ ብሊዮናት፣ ብሊዮናት ርድኤት እንዳተዋሃቡ ከማን ኣብዚ ጅቦኦም ገይሮም ይኸዱ ኣለዉ። ኤርትራ ሲ፣ መንግስቲ ኤርትራ ኣየናይ ብውልቁ፣ ገዛ ብውል ዘጥረየ ወይ ብምሉኡ ፓላስታት ዝወነነ ወይ ትካላት ብውልቁ ዝወነነ ዋላ ሓንቲ ይብላ። ጥራሕ ክሳብ ሕጂ ኦራይት። ኮንጎ እንጀሮም ይኸዱ ኣለዉ። ጽቡቕ፣ እዚ ሰብኣይ ካብ 1966 ጀሚሩ ክሳብ ሕጂ ዝከራረብ ዘሎ፣ ንኩሉ ገራራት ናይ ዓለም፣ ስዒሩ፣ ኮርያ እዚ ኩሉ ናይ ሳንክሽን ስዒሩ፣ ነቲ ሃገር ከም ሃገር ትኽ ኣቢልዋ፣ ጸላእቱ ኸኣ ኣንበርኪኹ። ስለዚ ብዛዕባ እዚ እቲ ሓቂ ንዛረብ። እቲ ኦኬ፣ ሓቂ ሓደ ካብቲ ሓቂ ደሓን እዚኣ ናብኣ ወዳኣያ እሞ፣ ንዛረብ። ኣብኣ ወዳኣያ እሞ፣ እንታይ እዩ ዝብል ዘሎ ሕጂ፣ እዚ ኢኮኖሚ ዋላ እኳ ከም ትብሎ ዘለኻ እንተኾነ፣ ስለምንታይ ብግልጺ ንህዝቢ ዘይግለጽ? ሓደ መንግስቲ እኮ ሓላፍነት ኣለዎ። ሓደ ነገር እንተ ደኣ ገይሩ፣ ናይ ወርቂ ክንዲ ዝኣትዩ፣ ናይ መንገዲ ስራሕ ከዓ ክንዲ ሰሪሕና፣ ንሰራዊት ክንዲ ከፊልና ዝተርፈና የለን ዝብል። እዚ ህዝቢ ዘይፈልጦ ስለምንታይ እዩ ዝበሃል ዘሎ? ስለዚ እቲ ናይ ብጥርጠራ ዝእሰሮ ከገለ ፍልጠት ኣለካ ዶ? እንድሕር ክትምልሶ ዘይትኽእል ኮንካ ኣብርሃም ክምልሶ ኣይክእልን ኢልካ ክትሓልፎ ትኽእል ኢኻ። ናይ ግድን ኣይኮነን ኩሉ ክትፈልጦ። እንታይ መስለካ እዚ? እንታይ መስለካ? መንግስቲ ስርሑ ለይቲ ኣይብል፣ ቀትሪ ኣይብል። መንግስቲ ስርሑ መዓልቲ ድምዕ፣ መዓልቲ ዝሰርሕ ናይ መንግስቲ ናይ ፖሊሲ ጉዳይ እዩ። መንግስቲ እዚ ናይ ቀትሪ ጥራይ እዩ ወይ ከማን ናይ ለይቲ ጥራይ እዩ ክትብል ኣይትኽእልን ኢኻ። ኣብ ዝመፅዎ፣ ኣብ ዝርከበሉ ሰብ፣ ኣብ ዝርከበሉ፣ ኣብ ዘለዎ መፂኡ ክሕተት፣ ክእሰር ዝግድን እዩ፣ ባህርያዊ እዩ። ሕጂ ኣበይ ከም ዘሎ ጸጊሙ ዝበሃል ከዓኒ ኣበይ ከም ዘሎ ነፍሲ ወከፍ ህዝቢ ኤርትራ ይፈልጥ እዩ። ደቆም ዝተኣሰሩ ቦታ ይፈልጡ እዮም። ንኽርእይዎ የፍቅድሎም ኣየፍቅድሎም፣ እዚኣ ኣነ ርግጠኛ ኮይነ ክዛረብ ኣይደልን። ከከም ገበኖም ግን ኣበይ ከም ዘለዉ ይፈልጡ እዮም። ከከም ገበኖም። ኦኬ። ዝለዓለ ገበን ተልይዎም ክኽልክልዎም ይኽእሉ። ግርም። ኣብ ዘለዉ ይፈልጡ እዮም። ደሓን። ዝሓቐቐ የለን። ብርሃነ መስቀል፣ ብርሃነ ዲኻ ዝበልክ? ብርሃነ ሰመረ? እወ፣ ብርሃነ ሰመረ። ኦኬ፣ ሓደ ኢኹም ቆልዑት ኣብ ገዛ ዋጭ ዋጭ ይብሉ ኣሎ ባክግራውንድ። Would you please shut it down? ኮምፒውተር ሚት ግበርዎ። ካልእ ሰብ ኣነ ይኾንኩ። ሃሎ፣ ኣብ ላይን ኣቲኻ ዘለኻ መን ኢኻ? ኣነ ብርሃነ። ኖ፣ ብርሃነ፣ ኦኬ። ሻዕብያ ሓወይ፣ እታ ኮምፒውተርካ እሞ ሕጂ ኸዓ ዋዕዋዕ ኣቢልካያ እንዲኻ። ዕጸዋ እታ ኮምፒውተር፣ ቅድሜኻ ሰብ ኣሎ። ብራቮ ገብሪት። ኦኬ፣ ጎ ሄድ ብርሃነ። መጀመርያ ናዝ የቐንየለይ ዕድል ስለ ዝሃብካኒ ፕሮግራም ናትካ ክዛረብ። ኣነ እኳ ሕቶ የብለይን፣ ግን ንተጋዳላይ ኣብርሃም ብቐጥታ ክዛረቦ ስለ ዝደለኹ እየ እሞ ናብታ ድምፅኻ ትሕት ኣሎ ብርሃነ። ኦኬ፣ ሕጂ ትሰምዓኒ ኣለኻ? ሰምዖ ኣለኻ ዶ ኣብርሃም? ድምፂ ሰማዕ የለን። ድምፅኻ ስማዕ የለን ብለካ ኣሎ። ኦኬ፣ ድምፀይ ዓው ኣቢለ እየ በቃ። ግን ደሓን ክፍትን እየ እሞ ደሓን ተዘይኮነ ወላ ንስኻ ደሓን ትፈልጦ። ግን እንታይ ክብሎ ደልየ ኣብዚ ዝሓለፈ እዋናት ክሰምዖ ጸኒሐ ንተጋዳላይ ኣብርሃም እሞ ተኸታቲለዮ ኩሉ እቲ መደቡ። ሕጂ ኣብዚ ሕጂ ሰዓት ኣብዛ እዋን እዚኣ ማለት እዩ፣ ብክልቲኡ እቲ ታሪኽ ህዝቢ ኤርትራ፣ ጅግንነት ህዝቢ ኤርትራ ብኩሉ ኣይኮነን ዶ ኤርትራዊ ካልኦት ዓለም ዝምስክሩሉ ጅግንነት እዩ። ግን ነዚ ዘቆናጽቡ ሸፋቱ ዶ ገለ ዶ እናበሉ ዝዛረቡ ብዙሓት መጺኦም ታሪኽ ክድውኑ ይፍትኑ ነይሮም። እንተኾነ ግን ተጋዳላይ ኣብርሃም ዝገበሮ ሓደ ነገር ሓንሳእ መብርሃን፣ ሓንሳእ፣ ሓንሳእ። ገብሪት፣ ፕሊዝ፣ ሚት ግበራ እታ እንታይ ሽሙኻ? ኣነ ይሰማዕ ኣለኹ፣ እዚኣ ዘረባ። እወ፣ ገብሪት ጫውጫው ይብል ስለ ዘሎ፣ ከፊትዎ ስለ ዘሎ እኮ እዩ። ሕራይ፣ ስጋዕ ኣብታ ብዙሓት ሰባት ነቲ ብስረና ተዓጢቕና ነጻነት ዘምጻእናዮ ኣብዚ ሕጂ ምስ መጸ፣ እዚኦም ሸፋት ድዮም ገለመለ እንዳበሉ ዘቋናጽቡ ሰባት ከም ዝነበሩ ክትገልጽ ጸኒሕካ፣ ሓቀይ ድየ? እወ፣ እወ። ሕጂ እንተኾነ ግን ሓደ ኣዝዩ ዝበለጸ ነገር ዝገበሮ እሞ ሓንሳእ በል፣ ናትካ እያ መስለኒ፣ ሰብ ኣለዎኻ መስለኒ እዛ ኮምፒውተር ትስማዕ ዘላ። ኣነ የብለይን፣ ወላ ሓደ ዓጽየ ኣለኹ ኮምፒውተር። ኦኬ፣ ገብሪት። ያ። ዕጸዋ እዛ ሬድዮኻ። እዛ ቴሌፎንካ ሚት ግበራ፣ ቴሌፎን። ሚት ግበራ እታ ቴሌፎን ወይ እቲ ኮምፒውተር። ኦኬ፣ ሶሪ ብርሃነ፣ ቀጽል። ኦኬ። እወ፣ ሕጂ እንታይ ክብል እየ፣ ደሓን ግዜ ከይወስደልካ ምእንቲ፣ ተጋዳላይ ኣብርሃም ሕጂ ንህዝቢ ኤርትራ ዝጥርንፍ፣ ለባም፣ መስተውዓሊ፣ ሓላይ፣ ናይ ኣቦ፣ ናይ ገዲም ተጋዳላይ መልእኽቲ እዩ ዘሕልፍ ዘሎ ንህዝቢ እሞ፣ እቲ ኣብ ደገ ኮይኑ ነዛ ብኽንደይ ቁስልን ብኽንደይ ነገራትን ዝመጸት ኤርትራ ከፍርስን ከብልን ዝውዕል ዘሎ ህዝቢ፣ ካብዚ ገዲም ተጋዳላይ እዚ፣ እዚ መምህር ስለ ዝኾነ፣ እቲ ዘረብኡ ብልቢ ይስምዓዮ እሞ፣ ካብ ዘይኮነ ጌጋ መገዲ ተኣልዩ ናብ ሓደ ጥርኑፍ ዝኾነ መገዲ ይኺድ። እዚ ሰብ እዚ ዓቢ መምህር እዩ። እቲ ዝዛረቦ ዘሎ ዘረባ ድማ ክምስገን ጥራሕ ዘይኮነ ዝግብኦ፣ እቲ ኣዝዩ ናይ ምስጋና ምስጋና ዝግብኦ ሰብ እዩ እሞ፣ ኣቦና የቐንየልና፣ ክብሪ ይሃብካ። እቲ ዓሌትን ሃይማኖትን ቀቢላን ገለን ከይፈለኻ ትጥርንፈና ዘለኻ ሲ፣ የቐንየልና። ብርሃነ፣ ካብ ኩሉ ትብዓቱ፣ መትከሉ ርጉጽ ምዃኑ ጥራይ ኣነ ብጣዕሚ ኣድንቖ። ስለዚ ጽቡቕ ኣለኻ ብርሃነ፣ ቴንክ ዩ። ቴንክ ዩ፣ የቐንየለይ ብርሃነ። ኦኬ፣ ገብሪት። ኣራይ ናዝ፣ ከመይ ቀኒኻ? ጽቡቕ፣ ጽቡቕ። ደሓን፣ ደሓን። ሰላም፣ ሓራይ። እወ፣ ሕጂ እዚ እንታይ ድዩ ከምዚ ድምፂ ይሰማዕ ኣለኹም እያ። ድምፅኻ ትሒቱ፣ ኣብታ ጫውጫው ዓባይ ነይራ እታ እንታይ ሽሙ። ሕጂ ኣብቲ ናይ ብሓቂ ድምፅኻ ተትሕቶ ኣላ። ፈርሕ ኣለኻ ዲኻ? ኖ፣ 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 ኖ። ኣብ ደገ ወፂኦም በስ ኢለ፣ ቆልዑት ገለ ገለ ረቢሾም። ሕራይ። ኣነ እዚ እቲ ክበሃል ዝጸንሐ ማለት ኩሉ መስርሕ እዩ በሃላይ። ሕጂ ኣያና ክገልጾ ዝጸንሐ ዋላ ሓንቲ ማለት እዩ። ኣብኡ ብዙሕ ኣነ ተቃውሞ የብለይን። ግድለታት ኣሎ ዶ? እወ ኣሎ። እዚ ግን መስርሕ እዩ። ኤርትራ ከዓኒ ኩልና ከም ንፈልጦ እቲ ናይ ሓሳብ ወያነ እንተዘይመጽእ እቲ ቅዋም ዝበሃል ድዩ፣ ገለ ዝበሃል ድዩ፣ ኩሉ በብመስርሑ እንዳኸደ ከሎ ሃገር ኣብ ሓደጋ ወዲቓ። ኩሉ ነገር ተኾሊፉ እንታይ ክትህሉ ኣለዋ ተባሂሉ ቅድሚ ዝኾነ ይኹን ነገር ሃገር ክትህሉ ኣለዋ። ሃገር ከይሓዝካ ዝግበር ነገር ስለ ዘየለ፣ እቲ መንግስቲ ከዓ ኩሉ ነገር ነቲ ሃገር ኣወፊዎ ጸኒሑ ማለት እዩ። እቲ ካልእ ግን መስርሕ እዩ። ኩሉ ሓደ ብሓደ ክትግበር እዩ። ሰብ ዝደልዮ ክመጽእ እዩ። ስራዋ ክመጽእ እዩ። ከምኡ ኢሉ ኣይነብርን እዩ። ኦኬ። ስለዚ መሓተትኩኻ ነይረ ሕቶታት ግን ተመሊሰ ንኣብርሃም ክሓትት ስለ ዝቐረብኩ ወይ እምበር፣ ዋላ ተሓቲታኒ ምልስ ኣነ እውን ዋላ ሓንቲ። ገብሪ ትፈልጠካ እንዴ? ኣንበሳ። ዋ፣ ምልስ። ኣንበሳ ኢኻ ክትምልስ ትኽእል ኢኻ። ዋ፣ ደዓል። እንታይ ድዩ? ጌጋታት የለን ማለት ኣይኮነን። ግን እቲ ንሕና ኣይኮነ እዚ ንእሽተይ ሃገር እሞ ብቓታት ኣብተን ዝማዕበላ ሃገራት ኢና ንርእዮ ዘለና እቲ ኩሉ እቲ ጌጋታትን እቲ ካልእ ካልእን፣ ስለዚ እቲ ቅዋም ዝበሃል እቲ ካልእ ኩሉ ከዓ ክኸውን እዩ መዓልቱ በሃላይ እየ ኣነ። እሱ ክመጽእ እዩ። ኦኬ። ክመጽእ እዩ። ዳሕራይ እንታይ ዝመስልካ እና ክሳብ ሕጂ ክዳኖም ዘይቀየሩ ኣብ ድፋዕ ኣለዉ። ንሕና ገገዲፍናዮ ወፂና ነቲ ዓዲ ኣብዚ ኮይና፣ ገሊኦም ንስዋኣት ዝፀርፉ፣ ገሊኦም ነቲ ዕድሚኡ ሙሉእ ዝተወፈየ ኣካል ዝጎደለ ከቀጠቕ ብጣዕሚ ኢኻ ትሓዝን። ስለዚ እቲ ራህዋን ሰላምን ኩልና ንደልዮ ኢና ክመጽእ ምዃኑ ከዓ ንኣምን ኢና ማለት ተስፋታት ይብሉ ሕጂ። ስለዚ እቲ ሓውና ኣዚና ነመስግኖ። ኣብርሃም፣ ያ። Thank you, thank you. 88.1 ኤርትራ። እዞም ኣብ ኢደይ እንዳደወልኩም ትርብሽኒ ዘለኹም ክምልሰልኩም ኣይክእልን እየ። ሕቶን ርእይቶን እንተ ደኣ ሃልይኩም ብቐጥታ ኣብዚ ኢኹም ትደውልኩም ምስ ኣብርሃም ማንጁስ ትራኸቡ። ሕጂ እውን እንተኾነ ክልተ ሕቶ ገለ ኣለዋና፣ ንዕን ስጋዕ ንውድእ ሕቶን ርእይቶን ኣይክንቅበልን ኢና። ኦኬ ኣብርሃም፣ እሞ መዓት መጎስ እዩ ዘሎ። ትኽእሎ ዲኻ ኣቐሚጥካ ኣብ ጅባኻ? እንታይ እዩ? ጸገም የለን። ትኽእሎ ኢኻ? ኣለካ ገፊሕ ጅባ ዝቐምጥ። ከም መቕለከ። ከም መቕለከ፣ ደሓን ጸገም የለን። ሕራይ፣ ዘርጠብጠብ ተይሉካ ሰብኣይ ምጻእ ኢኻ። ኣብርሃም፣ ኩሉ ዝበልካዮ ቅቡል እኳ እንተኾነ፣ ኣብዚ ሕጂ ዘሎ ህሉው ኩነታት ናይ ኢትዮጵያን ኤሪትራን ናይ ሰላም መንገዲ ዝግበር ዘሎ፣ ገና ዶብ ከይተሓንጠጠ ከሎ፣ እዚ ስምምዕ እዚ ዘላቂ ሰላም ከምጽእ ዝኽእል መስለካ ዝብል ሕቶ እንዲ ግን ሓደ ሰብ ኣብ መንጎ ኣትዩ ኣሎ። መን ክብል ኣብ መንጎ ኣትኻ ዘለኻ? ያ፣ ምልሳ፣ ምልሳ፣ ኣብዛ ሓሳብ። ሕራይ፣ ደሓን። ኣብ ላይን ዘለኻ መን ኢኻ? ክልተ። ጽቡቕ ገበርካ። ሕራይ፣ ነዚኣ ሕጂ ከመይ ትሪኣ? ሓደ ነገር ኣብ ሓንጎልካ ሓንሳእ ከተስፍሮ ዘለካ፣ እቲ 30 ዓመት ተቓለስካዮ፣ ነዞም ኢትዮጵያ ዝበሃሉ ካብቲ መሬትና ኣውፂእና ኣባሪርናዮም ኢና። ባዕልኻ እውን ክትዛረቦ ጸኒሕካ ኢኻ። ሕጂ ተመሊስና፣ ህዝቢ ብዘይፈለጦ፣ ኣብይ ብዘምጽኦ፣ ኢሳያስ ብዝገበሮ ናይ ሰላም መንገዲ፣ ጽባሕ ንግሆ ንኤርትራ ዶባ ከይተሓንጸጸ ከሎ፣ ናይ ባሕሪ ቦታታታ ከይተፈልጠ ከሎ፣ ኣብ ቃልሲ ምስኦም እንከለና ዝግበር ሰላም፣ ዘላቒ ሰላም ከምጽእ ይኽእል ዶ መስለካ? ኦኬ፣ ጽቡቕ። ናባይ ገዲፍካኒ? እወ። ኦኬ። እንታይ መስለካ፣ ኣብ ዝህልው ኩነታት ዝካየድ ዘሎ፣ መንግስቲ ኤርትራ ካብ መጠን ንላዕሊ ን27 ዓመት ዝጸዓረሉ እዩ። ፍረ ጻምኡ ከዓ ሕጂ ዝረአ ዘሎ ንኢትዮጵያ፣ በናታቶም ብገረብ ብሓኸላ ገይሩ ኣብ ኢትዮጵያ ሓዊ ከም ዝውገድ ገይሩ፣ እዚ ስምምዕ ኣልጀርስ ተቐቢልናዮ ክሳብ ዝብሉ ብጻዕሪ ናይ መንግስቲ ኤርትራ እዩ። ብጻዕሪ መንግስቲ ኤርትራ እዩ። እዚ ኢትዮጵያ ለውጢ መጺኡ፣ ኮሚሽን ዶብ ዝተፈረዶ ተቐቢልናዮ ኢና። እታ ዶብ እኮ ተሓንጺጻ እያ። ኣብ ካርታ ተሓንጺጹ እዩ። ኣብ ባይታ ንምምልካቱ ባይታ ስለምንታይ ንሕና ንጎይ? ኣብ ካርታ እንድሕር ተቐቢሎሞ፣ ዋላ ዝመጽእ ወለዶ ይሓንጽጾ፣ ዋላ ድሕሪ ጽባሕ ይተሓንጸጽ። እዚ ንዓና ዝገድሰና ኣይኮነን። ጥራይ ከኣ ተቐቢልናያ ኢና ኢሎምና፣ መሬትና ንፈልጥ፣ እታ ዝበጽሓትና ንፈልጥ፣ እቶም ከኣ እታ ዝበጽሓቶም ይፈልጡ እዮም። ሕጂ እዚ ኢትዮጵያ ንዓና ንመሬትና ህዝቢ ዘይፈለጦ፣ ካብዚ ንላዕሊ መብርሂ ሰላም ጥራይ ኣብ ክልቲኡ ሰላም ይመላለስ እሞ፣ ናይ ካርታ ጽባሕ፣ ድሕሪ ጽባሕ ይተሓንጸጽ። እዚ ንዓና ዘገድሰና ኣይኮነን። ዋላ ዝሓድሽ ወለዶ፣ ዝሓር ወለዶ ባዕሉ ይሓንጽጾ፣ ካርቱ ተቐቢሉ እዩ። ሕጂ እዚ ዝካየድ ዘሎ ኢትዮጵያ ኣብ ሰለስተ ድያ ክትምቀል፣ ኣብ ኣርባዕተ ድያ ክትምቀል፣ እዚ ናይ ሩዋንዳ ጸሎት የንጸላልዋ ስለ ዘሎ፣ እዚ ንዓና ዝምልከተና እዩ። ተመሊሳ ንኤርትራ ክትገዝኣ እያ፣ ንኤርትራ ይሸጣ ኣሎ ዝበሃል ኣበሃህላ፣ ኢትዮጵያ ንባዕላ ኤርትራ እያ ተመሓድራ ዘላ። ብሓቂ ብቕንዕና ክዛረብ ተኾይነ፣ ብናይ ኤርትራ ምምሕዳር እያ ትኸይድ ዘላ ኢትዮጵያ። ኣብይ ኣይኮነን ዘመሓድራ ዘሎ። ኣብይ ደኣ ፎርማሊቲ እኮ እዩ። ኦሮሞ ናይ ባዕሎም ካብቲ ፈደራል ወፂኦም ናይ ባዕሎም ኣለዎም። ኣብ ክልል ኣምሓራ ካብቲ ፈደራል ወፂኦም ናይ ባዕሎም ኣለዎም። ትግራይ ከዓ ካብቲ ክልል ናይ ፈደራል በዛ በይና ወፂኣ ኣላ። ኢትዮጵያ ንባዕላ ኣብ ከቢድ ዘበን እያ ዘላ። ምስ ንዓና ክትገዝኣና መሬት ክትገዝኣልና ንባዕሎም ኣብ ሕማቕ ኩነታት ኣሎ። ኤርትራ እያ ተመሓድሮም ዘላ ከዓ። ብንጹር ክነግረካ። ደጊምካ ደጋጊምካ፣ ሓንሳእ ኣብዚኣ ክተብርሃ ኢኻ። ደጊምካ ደጋጊምካ ንኢትዮጵያ ኤርትራ እያ ተመሓድራ ዘላ ትብል ካብ ሃለኻ እሞ፣ ንሕና ብዘይንፈልጦ ንስኻ ብትፈልጦ መንገዲ ንሕና ምስ ኢትዮጵያ ሓቢርና ኢና ማለት እዩ። ኢሳያስ ተዳ ንኢትዮጵያ ዘመሓድር ኣልዩ ኮይኑ። ኢሳያስ እንዶ ትብል፣ ኢሳያስ እኮ ውልቀ ሰብ እዩ። ኢሳያስ እሱ እዩ ዝመርሕ ዘሎ ኤርትራ ኣብርሃም። ካልእ ሰብ ብኤርትራ ስምምዕ ዝገብር የለን ብዛዕባ ኤርትራ። ኢሳያስ እዩ ብዛዕባ ኤርትራ ኣብ ዝኾነ ሃገር ስምምዕ ዝገብር ዘሎ። ኤርትራ ከተመሓድራ ንኢትዮጵያ እንተ ደኣ ኮይና ፓርላመንት ክህልዋ ኣለዎ። የብላን። ካብ ዘይሃለወ እንድሕር ኤርትራ ኮይና ንኢትዮጵያ ተመሓድራ ዘላ፣ ንሕና ምስ ኢትዮጵያ ሓቢርና ኣለና ማለት እዩ። በቲ ቅዋም ናይ ኢትዮጵያ ከዓ ክንካየድ ኢና ማለት እዩ። ነዚኣ ክትምልሰለይ ትኽእል ዶ? ከምኡ ይኮነ ዘስምዕ። ኤርትራ ናይ ባዕላ ካቢነ ኣለዎ። ካቢነ ኣለዎ። ምስ መሳርሕቲ እዩ ዝሰርሕ ዘሎ። ንኤርትራ ኢሳያስ ኣፈወርቂ ሓደ ውልቀ ሰብ እዩ። ፕሬዚደንት ሃገር ኤርትራ ኢሳያስ ኣፈወርቂ ህዝብ ተኸራፊቱ ናጽነት ዘምጸ፣ ምስ ህዝቡ ዘምጸ፣ ብውልቀ ኢሳያስ ናጽነት ኣይመጸን። ስለዚ ኢሳያስ ዘይኮነ መንግስቲ ኤርትራ በቲ ዝገበሮ ጻዕሪ፣ 27 ዓመት ዝገበሮ ጻዕሪ፣ ኤርትራ ካብ ኩሉ ነጻ ኮይና፣ ሃገራ ውሒሳ፣ ከይድዋ ዝነበረ ተመሊሱ፣ እንደገና ጸላእቲ ናይ ህዝቢ ኤርትራ ኣንበርኪኻ፣ ጌና ከም ህባይ ኣብ ሓደ ከተማ ተሰኪዖም ኣለዉ። ስለዚ ኢትዮጵያ ንባዕሎም ኣብ ምግምማዕ ዘለዉ ንኤርትራ ክገዝኡ፣ ንኤርትራ ኣብ ዋጋ ዕዳጋ ክእትውዋ ኢልካ ትሓስብ? ኣብኡ ኣይኮነን ዘሎ እቲ ዘረባ፣ ኣብኡ ኣይኮነን ዘሎ ዘረባ። እቲ ዘረባ ንስኻ ባዕልኻ ዘምጽኣኽያ ኣነ ዝዛረብ ዘለኹ። ንሕና ድሕሪ 30 ዓመት ተቓሊስና እፎይ ኢልና እዞም ሰባት እዚኦም ካብ ቦርዶና ኣርሒቕና ሃገሮም ሰዲድናዮም ኢና። ቃልሲ ናህና ናይ ነጻነት ናይ ኤርትራ ዓንተወ ቃልሲ ብቂዒ ዝበልካኒ እውን ነቲ ናይ መሬት ኤርትራ ምስ ኩለን ዶባታን ምስ ኩለን ባሕርታታን ነጻ ንምውጻእ እዩ ነይሩ። ካልእ ትርጉም ኣይነበሮን። ኢትዮጵያ ተመሊሳ ንዓና ትኣትወሉ ምኽንያት የብላን። ሕጂ ኸ ኢትዮጵያ ብኤርትራ እያ ትመሓደር ክትብለኒ ከለኻሲ፣ ዋ፣ እንታይ ማለትካ እዩ? ኤርትራ እንታይ ጉዳይ ኣለዋ ንኢትዮጵያ ክተመሓድር ትኽእል? ንሃገራ ዘይተመሓድር ብመጀመርያ። እወ፣ እንታይ መስለካ፣ እቲ በሃላይ እንታይ ኣለካ፣ እዞም ኩሎም ጉጅለታት ናብ ኢትዮጵያ ተሰምየን ሰልፍታት ኣብ ኤርትራ እየን ነይረን፣ ኩላና ንፈልጠን፣ ኣብ ኤርትራ እየን ነይረን። ሓቂ። እቲ ኩለን ናይ ብሄራት ናይ ኢትዮጵያ ኣብ ኢትዮጵያ ከይደን እቲ ናዕቢ ኣለዓዒለንኦ፣ እቲ ሰላም ለውጢ ክመጽእ ዝኽእል ንሰን ኢና ኣምጺኦንኦ። ኣብይ ዝም ብሎ ብሃንደበት ኣይኮነን መጺኡ። ስለዚ ንሰን ብዝቐፅል ኣምፅኦ፣ ኣብዩ ከዓ መፂኡ ከዓ ተቐቢልዎ። ምስ ተቐበሎ ሕሉፍ ሓሊፉ፣ ምስ ባዕሉ ምስ ተዛረቡ፣ ኣነ ደሓን ናይ ወፃኢ ጉዳይ ሚኒስተር ክኸውን እየ፣ ዑስማን ሳልሕ ዝመንጠልኩ ኣይመስለካ ኢሉ። እንታይ ንሱ ናይ ወፃኢ ጉዳይ ሚኒስተር ኮይኑ ኢሳያስ ኣፈወርቂ ፕሬዚደንት ናይ ክልቲኡ ሃገራት ማለት እዩ። ኣነ ከምኡ ደስምዕ እቲ እሱ ብግርም ዝተዛረበ እዩ። ግን፣ ኢትዮጵያ ንባዕላ፣ ኣብ ናይ ባዕላ ሽግር ስለ ዘላ ብዛዕባ ኤርትራ ክትዋግእ ኣይትኽእልን እያ ንምባል እያ። ኣነ ዘምፅኦ ዘለኹ ኢትዮጵያ ኤርትራ ተመሓድራላ ዘይኮነትን፣ ኤርትራ ስርያ ኣፍሊጣ፣ ሓያልነታ ኣፍሊጣ፣ ነቶም ዝከራፈፍዋ ዝነበሩ ኢትዮጵያ ሳሕብትን ኤትያትሎም ኣብ ድሌታ ከዓ ኣንበርኪኻቶም ኣላ። እዚ እየ ዝብለካ ዘለኹ ኣነ። እወ፣ ሕራይ ክሰማዓካ እየ ምሳኻ፣ ግን ጎረቤትካ ሰላም ተዘይረኺቡ ከዓ ሰላም ከም ዘይትረክብ ክትፈልጦ ኣለካ። ኢትዮጵያ ሰላም እንድሕር ዘይረኺባ፣ ኢትዮጵያ ነቲ ናታ ዘለዋ ሽግር ምስ ትግራይ እንተ ደኣ ዘይፈቲሓቶ፣ ኤርትራ ሰላም ኣይትረክብን እያ። ሰማይ እንተዘበጠ ኣብይ፣ ሰማይ እንተዘበጠ ኢሳያስ፣ ኣብ ኢትዮጵያ ባዕላ ናታ ሽግር ከይፈትሐት፣ ንሕና ኣብ ዘይንፈልጦ ሽግር ደኣ ክንኣቱ ኢና እምበር፣ ጸገማ ክፍታሕ ኣይክእልን እዩ ዝብል እምነት እዩ ዘለና። ከመይ ትሪኦ ንስኻ? እወ፣ ንሕና ዘገድሰና ህዝብና ሰላምን ምርግጋእን ጥራይ፣ ናይ ሰላምና ኤርትራ ሰላም ጥራይ እዩ እምበር፣ ኣየነይቲ ሃገር ብኻልእ ሃገር ዝተደፍረት ኣላ? ንዓና ህዝብና የገድሰና፣ ሰላሙን ቅሳነቱን፣ ወሰናስኑን ከመይ ገይሩ ገጥ ኣቢሉ ሕዝ ጥራይ ዘገድሰና እምበር፣ እንተ ደኣ ትግራይ ኣሕዋት ኢና፣ ናይ ጎረቤትካ ጸገም ተራእዩ ጎረቤትካ ተንክፈካ እዩ ዝብል ኮይኑ፣ ኣይትሰንፉ ጎረባብትና እንዲ ዝኽብሉ ሽግር መፂኡና። ብክልተ ናታቶም ተንኮል ዝኾነ ሽግር ኣምፂኡና። ዋላ መረመፂ ክዓዎም ንዓና ዘገድሰና ኣይኮነን። ንሕና ንብድሆ ኢና። ንኻልእ ከማን በዲና ዝመፃና ጎረቤትና ዋላ ይለብለቡ ንዓና፣ ንሕና ዋላ ሓንቲ ዘዋፃና እዩ። ኩሉ በዲና ስለ ዝወፃና ንዓና ጸገም ከምፃልና ዝኽእል የለን። ኣነ በዚ ዝጠራጠር የብለይን። ብራቮ፣ ጽቡቕ። እምበኣር ሕጂ ዳርጋ ኣብቲ ሕቶታትና እንዳወዳእና ንኸይድ ዘለና። ከምዚ ሕጂ ኣነ ኢሳያስ ክብሎ ጽናሕኩ፣ ንስኻ እውን ሓደ ሰብ እዩ ትብሎ ዘለኻ። ዝኾነ ኮይኑ ግን ፓራዳይን ድምፂ፣ ሰምዓ፣ ሰምዓ ኾነ። ራይት። ከምዚ ሕጂ ኣነ ኢሳያስ ኣፈወርቂ ኢለ ከልዕሎ ጸኒሐ እሞ፣ ኢሳያስ ኣፈወርቂ ሓደ ሰብ እዩ፣ መንግስቲ ኤርትራ ክትብሎ ጸኒሕካ። ደሓን ሃይፖቴቲካል ምሳኻ ክሰማማዕ፣ መንግስቲ ኣሎ ኢለ ክሰማማዕ እየ ምሳኻ። እቲ እምነተይ ንድሕሪት ገዲፈ ማለት እዩ። ብዙሕ ሰብ ግን ኣብ ወጻኢ ዘሎ ኾነ ኣብ ውሽጢ ነታ ሃገር ጨቁኑ ዝሕዛ ዘሎ ኢሳያስ ኣፈወርቂ ይብሉ። ንምሳሌ ሕጂ ኢሳያስ ኣፈወርቂ እንተ ኣሊናዮስ ኣብ ኤርትራ ሰላም ዝርከብ ይመስለካ ዶ? ጽቡቕ ሕቶ። እንታይ ይመስለካ? ሓደ ሰብ ክርድኦ ዘለዎ፣ ኢሳያስ ኣፈወርቂ ኣይኮነን ጸገምና። ኢሳያስ ኣፈወርቂ ብኣንጻሩ ንሃገር ጠቒሙና፣ ንሃገር ሃገር ከም ትኸውን እምኒ ነኺሱ ንጸላእቱ ዘንበርከኸ ሓደ ኣፍሪቃዊ ሓደ ጅግና ክፈልጦ ዝኽእል። ምኽንያቱ ኢሳያስ ኣፈወርቂ ብውልቁ ናጽነት ኣየምጸን፣ ብውልቁ ኣይኮነን ዝከራፈስ። ብዙሓት ኣብ ጎኑ ላዕለዎት ሓለፍቲ ኣለዉ ምስኡ ዝከራፈሱ። ሕጂ ኢሳያስ ኣፈወርቂ እንተ ኣሊኻዮ፣ ኢሳያስ ኣፈወርቂ ሓደ ውልቀ ሰብ እዩ። ጽባሕ ንግሆ ምናልባት በዓል ሰብ እውን ክመውት ይኽእል። ግን ንኢሳያሳት ብዙሓት ተኪኦም ኣለዉ። ብዙሕ ተኪኡ እዩ። ተካእቲ ወለዶ ኣፍርዩ እዩ። ዋላ ሓንቲ ዘሰክፍ የብልናን። ካብ ሓደሽቲ ወለዶ መላምል ዝኾኑ ብዙሓት ኢሳያሳት ፈርዮም እዮም። መሳርሕቱ ሓለፍቲ ኣለዉ። ስለዚ ንዓና ንሱ ከኣሊ ኣይከኣለ ዋላ ሓንቲ ለውጢ ዝመጽእ የለን። ህዝባዊ ግንባር ንዓኣ ክፍንቅል ዝኽእል ፓርቲ ክሳብ ዘይተረኸበ፣ ክሳብ ዘይተረኸበ በፍጹም ኣይትቕየርን እያ። እዚኣ እመን ክሓድ ንዓኣ ምስኣ ኣነስ ኤርትራዊ ስለ ዝኾንኩ፣ ኤርትራውያን ስለ ዝኾንና፣ ሓያል ሰልፊ መፂኡ ተፀሪቡ፣ ተፀርዩ፣ ተሓፂቡ፣ ተፀርዩ ምስ ህዝባዊ ግንባር ክገጥም ከም ዝኽእል እምንቶ ኣለኒ። ግን ግዜ ይሓትት፣ ግዜ የለን። ሕጂ ከምዚ ሕጂ ንሪኦ ዘለና ኣብ ደገ ኮንካ ሕማም ናይ ኣውራጃ፣ ሕማም ናይ ስልጣን፣ ሕማም ናይ ሃይማኖታዊ ሕማም። እዚ ኣነ ኣብ ደገ ወፂአ እዚ ሕማም ዝርእዮ እምበር ኣብ ኤርትራ ሰላም እዩ ኤርትራ ዘሎ። ስለዚ ለውጢ ክመፅእ ዝኽእል ዋላ ሓደ የለን። ራይት፣ ሕጂ 3 ደቂቕ ዕድል ሃበኒ እሞ ድሕሪኡ እታ እንታይ ክንገብር ጋባዓና ዝብል ሕቶ መሰምፃዕና ናትካ ናይ መደምደምታ እታ ሕቶ እቲኣ። ካብኡ ንኔው እንተ ደኣ ክቕበል እኽእል እየ ሕቶን ርእይቶን እንተልካ ጽቡቕ፣ እንተዘየሎ ብኡ መደምደምታ ጌርና ክንውድኦ ኢና። 88.1 ድምፂ ኤርትራ። 88.1 ድምፂ ኤርትራ። ቃለ መጠየቕን ምዕዶን ካብ ሓርበኛ ኣብርሃም ማንጁስ፣ ካብ ሃገረ ኖርወይ እንዲኻ ዘለኻ ሓቀይ? ያ፣ እዋ። ካብ ሃገረ ኖርወይ ኮይኑ ዝምዕድን ዝምልስን። እወ፣ ሕራይ። ድምፅኻ ትሒቱ። እንታይ ትብል ኣላ? ኦኬ፣ ሕጂ ኸ? ሕጂ ድሓይሽ? እወ፣ ጽቡቕ ኣላ። ራይት፣ መን እዩ ካብ መንጎ ዝኣቱ ዘሎ? ክልተ ሰባት ኣትዮምን ኣለዉ። መጀመርያ መን ኢኻ ኣብዚ ላይን ዘለኻ? ኣብ ላይን ኣቲኻ ዘለኻ ፕሊስ። ሃሎ፣ መርሓባ፣ ናዚ። ኦኬ። ወዲ ዓሊ። ሓንሳእ ወዲ ዓሊ። ሕጂ ብላ ኣብ ላይን ኣቲኻ ዘለኻ? ተስፋልደት እየ። ኦኬ። ናይዚኦም ክልተ እዚኦም ሕቶ ምስ ሰማዕና ካብ ሕጂ ንኔው ሕቶን ርእይቶን ኣይክንቅበልን ኢና ብድሌት ናይ ኣብርሃም። እቶም ትሓቱ ሰባት ከኣ ኣቐዲመ ክነግረኩም ጸኒሐ ምቁንጻብ ዘይኮነ፣ እዚ ናይ ሻዕብያ ናይ ጀብሃ ዘይኮነ፣ ብህሉው ኩነታት ብዛዕባ ሃገር ኤርትራ ንዛረብ ኣለና። ሓገዝ ከተበርክቱ እትኽእሉሉ መንገዲ እንታይ ክመስል ኣለዎ ንዛረብ። ወዲ ዓሊ ዓንተር፣ መርሓባ። እወ ናዝ፣ ኣነ ኣብዚ ዝሓቶ ሕቶ የብለይን ሕጂ፣ ምኽንያቱ ክምለሰለይ ከም ዘይኮነ ፈሊጠ ጸኒሐ ስለ ዘለኹ፣ ኣብቲ ናይ መዓልቲ ተጎርባ ዕድል ተሂብካኒ፣ ዋላ ንሱ ምስ ወደአ ቁሩብ ክገልጽ ደልየ ኣለኹ። የቐንየለይ። ኦኬ፣ ኣብ ናይ ተጎርባ እሞ ተመሊስካ ክትድውል ኢኻ። ሕጂ እንተሂብካኒ፣ ሕጂ ተመሊስካ ክትድውል ተሂብካኒ። ደሓን ተመሊስካ ትድውል ኣብ ናይ ተጎርባ ጉዳይ። እሺ፣ ኦራይት። ታንክ ዩ። ኦኬ፣ ተስፋ ልደት። ኦኬ፣ ኦኬ፣ ሰላም፣ ሰላም። መጀመርያ ኩልኩም ሰላም ተሳተፍቲ፣ ሰላም ናዝ፣ ሰላም ከኣኒ ሓው ኣብርሃም ማንጆስ። ብሓፂሩ እንታይ ክብል ምድግጋም ከይመስል ደኣ እምበር፣ እቲ ተመክሮ ዝገለፅካዮ ዝኾነ ኮይኑ፣ ተመክሮ ናይ ኩላህና ስለ ዝኾነ፣ መዘኻኸሪ ናይ ኩሉ ሓርበኛዊ ኤርትራዊ እዩ። ብንጹር ግን፣ ክቡር ሓው ኣብርሃም፣ ንስኻ ዝገለጽካዮ ወታደራዊ ተመክሮ ናይ ጽንዓት፣ ናይ መስዋእቲ፣ ናይ ተወፋይነት፣ ናይ ምቑሳል፣ ካብ ብሱል ጥረ ኮንካ ዝወጻኻሉ ብወታደራዊ ሸነኽ ጥራይ ዝኾነ፣ ንሱ ከኣኒ ታሪኽ ተጋድሎ ሓይልታት ሰራዊት ሓርነት ኤርትራ ደኣ እምበሪ፣ ኣብ ህዝባዊ ግንባር ብመሰረት ባዕልኻ ዝበልካዮ፣ ኣብ ድሕረ ግንባር ከም ሓኪም ኢኻ ተሳቲፍካ እምበሪ፣ ዝወዓልካዮ ኲናትን ዝኣተኻዮ ህጁም ኣይነበረን፣ ብሕጽር ዝበለ። እዚ ካብ ኮነ፣ ሰንኪልካ ከለኻ ዘወፈኻዮ፣ ንኣሕዋትካ ዝሓከምካዮ፣ ዘገልገልካዮ ኣገልግሎት እንዳድነቕኩን እንዳነኣድኩን፣ እቲ ኩሉ ዝበልካዮ ናይ ኮምፓራቲቭ ኣናሊሲስ ማለት እዩ፣ ናይ ምውድዳር ብዛዕባ ወተሃደራዊ መራሕ በጦለኒ ምስ በጦለኒ ዝኣቱ፣ መራሕ ሓይሊ ምስ ሓይሊ ዝኣቱ ህዝባዊ ግንባር ዝበልካዮ፣ it doesn't fit። ኦኬ። ስለዚ እንታይ ክብል ደሓን ሓንሳእ። ብመሰረት ዝበሎ እየ ዝዛረብ ዘለኹ ኣነ፣ ባዕለይ ኣይኮንኩን ዝብል ዘለኹ። ስለዚ ምስ ዝኣተወ መራሕ በጦለኒን ብድሕሪት ዝተረፈ መራሕ በጦለኒን ዝትንትኖ ካብ ዘይሃለወ፣ ብመሰረት ዝበሎ፣ እዚ ዳግማይ ርእይቶ ክትገብረሉ ናትካ እንታይ ሽሙ እዩ። ምክንያቱ ድላይካ ተዛሪብካ ምውፃእ የለን ኣብ ታሪክ ምስናድ። ንሕና ንገብሮ ናይ ምስናድ ክስታይ ከዓኒ ብዓቕምና ዝወዓልናዮ ንገልፅ እሞ፣ እቶም ካብ ኣና ንላዕሊ ዓቕሚ ዘለዎም ከዓኒ ብመፅናዕቲ ብሪፈረንስ ክገብርዎ ደኣ እምበሪ፣ ሪፈረንስ ዘይከውን ነገራት እንዳቕረብካ ምዝራብ ልክዕ ኣይኮነን። ሓደ። ካልኣይ፣ ኣብቲ ዲክታተራዊ ኣካይዳ ሓደ፣ ሓንሳእ፣ ነዚኣ ቁሩብ ከብርሃ ዝኽእል ተኾይኑ መጀመርያ። ሕራይ፣ ኣብርሃ እስኪ እንታይ ዝብለን ዘሎ? ኣብርሃም ማንጁስ ድሕሪቲ ካብ ጀብሃ ናብ ኤርትራ፣ ናብ ዝኾነ ኮይኑ ኩለን ሰጊርካ ናብ ሻዕብያ ምምላስካ ኣብ ሕክምና ደኣኻ ተመዲብካ ነርካ እምበረይ ኣብተን ወታደራት ኩናት ዝገጠምካሉ ህጅም ዝኣተኻሉ ግዜ የለን። ስለዚ እቲ ጀብሃን ሻዕብያን ከተነጻጽር ከለኻሲ ቁሩብ ዳግመ ርእይቶ ግበረሉ፣ ምኽንያቱ ኣይወዓልካዮን። ኣብ ናይ ዓሊ እዚ ከዓኒ ኣብ ሙሉእ ዓለም ዝስነድ ንመጻእን ደቂ መጻእን ታሪኽ ንህዝብና ስለ ንስንድ ዘለና ረፈረንስ ዘይብሉ ታሪኽ እንተተዛረብና ትርጉም ኣይህብን እዩ ዝብለካ ዘሎ። ስማዕ፣ ኣነ እኮ ኣብ ግንባራት መጥባሕቲ ኣሃዱ፣ መጥባሕቲ ኣሃዱ ኣካል ናይቲ ስራሕቲ ናይ ኲናት ዘይኮነን። ሕጂ ግንባር ኣፍዓበት ክፈርስ ከሎ ኣብ ኣፍዓበት ብረት ነይረ። እዚ ናይ በዓል ባጽዕ ብምሉእ ከብል ከሎ በዓል ናባ ማይ ወልደ ነይረ። ስለዚ እዚ እቲ ኲናትን እቲ ሕክምናን ብማዕረ ማዕረ እዩ ዝኸይድ ነይሩ። ሕጂ ኣብዚ ዝዋሳእ ነይረ። ስለዚ እዚ ኮምፔር ኣርጊፀ እየ ዝዛረብ ዘለኹ። ብግምት ኣይኮንኩን ዝዛረብ ዘለኹ። ደሓር ኣብ ቅድሚ ሰማዕቲ እየ ዝዛረብ ዘለኹ። መጋድልተይ ምሳይ ዝነበሩ እንዳጠቐስኩ እየ ዝዛረብ ዘለኹ። ስለዚ እዚ ቁሩብ ካብዚ ዝዓቢ ረፈረንስ የለን ኢኻ ትብል ዘላ። ነፃ ክኸውን ኣሎ ሰብ። እወ፣ ኦኬ፣ ተረዲእኒ ኣሎ። ካብዚ ዝዓቢ ረፈረንስ የለን። ዋላ እኳ ካላሽን ዓጢቐ ኣብቲ ቅድሚ ግንባር እየ እምበር፣ ኣነ ኣብ ሕክምና ኣብቲ ውሽጢ ኲናት ምስኣቶም ኣብቲ ስለ ዝነበርኩ ኣፍልጦይ ብርግጽ እየ። ኣስማት ናይ ብጾተይ እንዳጠቐስኩ ዝዛረብ ዘለኹ ካብዚ ዝዓቢ ረፈረንስ የለን እዩ ዝብል ዘሎ። እታ ካልኣይቲ ሕቶኻ እንታይ እያ፣ ተስፋልደት? እንታይ ኣለኹ መሰለካ፣ ሕቶ ኣይኮነን ብሓጺሩ፣ እቲ ሕቶ እሞ ክምልሰልና ኣይክእልን እዩ ብዘይ ቃል ዓለም። ኣነስ ጅግንነቱ እምበኣር ኣሕጺርካ ትንታእሽም ግበረለይ እታ ግዜ። ጅግንነቱ ኣድኒቐዮ እየ። ዋላ ፈቲሉ ከሎ እውን ኣብ ድሕረ ግንባር ሕክም ነይሩ እዩ። ኣብ ቅድመ ግንባር ግን ኣይነበረን። ስለዚ ብዛዕባ ኲናትን መራሕ በጠሎንን እሱ ኸኣ እንታይ እዩ ዝብለካ ዘሎ መስለካ? ኣብቲ ቅድሚ ኲናትሲ ነይረ እየ። ሓካይምሲ ማዕረ ኣብቲ ኲናት እንዳኣተና ኢና ንኸይድ ነይርና እኮ እዩ ዝብለካ ዘሎ። ስለዚ ናይ ሻዕብያን ናይ ጀብሃን ምናልባት ተፈልዮ ክኸውን ይኽእል ይኸውን። እዞም ሰባት እዚኣቶም ግን ከም ሓውና ኣብርሃም ዝብሎ ዘሎ ኣብቶም ኲናታት ዝነበረአን ቦታታት ተሳተፈን እውን ይነግር ኣሎ። ኣብ ድሕረ ግንባር ናይ መጥባሕቲ ነይረ ይብል። Let's make it clear, okay? ኣብ ናይ ድሕረ ግንባር መጥባሕቲ ኣሃዱ፣ መጥባሕቲ ኣሃዱ እኮ ምስ ተዋጋኢ ሰራዊት ዘሎ። እስከ ኣብርሃሉ መሊስካ፣ ኣብርሃም። ስማኒ፣ ሓደ ዘይፈልጦ ነገር ኣሎ። መጥባሕቲ ኣሃዱ ናይ ህዝባዊ ግንባር ማዕረ ማዕረ ምስቲ ኲናት እዩ ዝኸይድ። እዚ ንሱ እዩ ናብቲ ማእከላይ ሕክምና መን በርቲዕዎ፣ መን ኣቢልዎ፣ ኣብኡ ኮይኑ ኣብቲ ውሽጢ ድሕሪ ግንባር ምስ ሰራዊት ኮይኑ ዝሕክም ዘሎ። ስለዚ እዚ ካብ ኩሉ ጽላለት ናይ ነፈርቲ፣ ጽላለት ናይ ኲናት፣ ጽላለት ናይ መዳፍዕ ኣብ ትሕቲ እዩ ዘሎ። ስለዚ እዚ ብተናጸል ኣይኮነን ዝኸይድ። ማዕረ ማዕረ ኢና ንርኢ ዘለና። ኦኬ። ካልኣይቲ ርእይቶኻ እንታይ እያ ተስፋልደት? ኣነ እንታይ ዝብል ብሓጺሩ እና ዝመስለካ፣ እዚኣ እቲ ድሕሪ ሕጂ እውን ከምኡ ከጋጥመና እንድዩ። ኣነ እንታይ ዝብል ኣለኹ፣ ብውዕልኡ ኩሉ ክቡር ውዕሎ እዩ። ኣብ ድሕረ ግንባር ይኹን ኣብ ቅድመ ግንባር። ኣብ ቅድመ ግንባር ከም ወተሃደር ተዋጋኣይ ኮይኑ ዝወዓለሉ ኣብ ጀብሃ ጥራሕ እዩ ብሕጽር ዝበለ፣ ብመሰረት ዝበሎ። እዚ ክሊር እዩ። ኣብ ህዝባዊ ግንባር ዝነበረ ከኣ ልዕሊ ተዋጋኣይ ሰራዊት ኮይኑ ዋላ ከም ሓኪም ዝተገልገለ፣ ምስ መራሕ በጦሎኒን ምስ መራሕ ሓይልን ኣብ ኲናት ዝዋስኣሉ ኩነታት ኣይነበረን ጨሪሹ። ዝምስክረሉ እውን ኣይነበረን። ኣብ ድሕረ ግንባር ተወጊኦም ዝመጹ ተጋደልቲ፣ ሰምዓ ኣለኻ ዲኻ? እወ፣ መን ከም ዝኾነ። ኦኬ፣ ሓደ ወዲቑ ኣሎ። ሕጂ ክንጻየቕ ዘይኮነ ግን እብል ኣለኹ ኣነ፣ እቲ ውዕልኡ ኩሉ ክቡር እዩ፣ ግን ምስክርነቱ ግን ይተሓናፈጽ ኣሎ። ኦኬ፣ ናቱ ርእይቶ እንድዩ እዚ። ናቱ፣ ሕጂ ስለዚ ርእይቶን ፋክትን በበይኑ ስለ ዝኾነ፣ እቲ እሱ 7 ወርሒ ድዩ 6 ወርሒ ተማሂረ እየ ዝብሎ ናይ ካድር፣ ወል፣ ኣብቲ ካድር ዝሳተፍ ብሕጽር ዝበለ፣ እቲ ክሪቲካል ቲንኪንግ ንብሎ ንሕና፣ ወይ ዝበሃል ኣዚዝካ ናይ ምምሃር፣ ኣብቲ ሽዑ ዝወሓጦ ከኒና ናይ ትምህርቲ፣ ንዑ እዩ ዝገደግም ዘሎ ብሕጽር ዝበለ። ብሓጺሩ፣ ሓንሳእ ተስፋልደት ኣብዚኣ ጠጠው ከብለካ፣ ንሱ እቲ ዝወዓሎን ዝረኣዮን ይነግረና ኣሎ። ካብዚ ሓሊፉ ተሪፉ ከኣ፣ እቶም ክትስንዱ ዝደልዩ፣ ነቲ ቃሕ ዝበለኩም ወሲድኩም፣ ነቲ ቃሕ ዘይሰብልኩም ገዲፍኩም ኢኹም ክትስንዱ ትኽእሉ እምበር፣ ናይ ግድን ኣይኮነን ኩሉ ኣብርሃም ዝበሎ ወይ ና ዝበሎ ክስንዱ። ስለዚ ኣብዚኣ ጠጠው ተበልናያ ትሓይሽ ተስፋልደት። Thank you. ናዚ ዝብሎ ዘሎ ኣረዳእኒ እሞ ኣነ ክርድኦ ክፍትን እየ። ሕራይ እስከ። ሕራይ። ኣነ ክምልስ ኣይደልን እየ ስለ ዝበልካ እኮ እየ። ሕራይ ሓንሳእ፣ ተስፋልደት። ኣብርሃም እሞ ሕራይ ኪድ እምበኣር፣ ዳያሎግ ኣይትግበርዎ፣ ክትረድኦ ፈትን። እሞ እቲ ዝብሎ ዘሎ እባ ንገረኒ። እሰምዖ ኣለኹ። ኣነ ንዓይ ኣትወኒ ሓንሳብ ናዚ ሓወይ። መን ኢኻ ንስኻ? ኣነ መሓሪ እየ፣ ካብ ስዊዝ እየ። እወ፣ እሞ እዚኦም ናይ ክልቲኦም እዚኦም ብሓንሳእ፣ እወ፣ ከተዓርቖም እንደ ደልየ። ሕራይ እስከ፣ ናይ መሓሪ ክትሰምዖ ዘለኻ ኣብርሃም? ስምዓኒ፣ ናተይ ደ፣ ኣነ ወይ ናተይ ኣሎ። ርእይቶ ተጣሚርካ እንዲኻ ዋላ እንታይ ክገብር? ኖ፣ ሓንሳእ ጽናሕ፣ ናይ ክልቲኦም ርእይቶ ጣሚሩ እንድዩ ዝዛረብ ዘሎ ሕጂ መሓሪ። ኣይወዳእኩን እኮ ድምፂ። እወ፣ ኖ፣ ኖ፣ እቲኣ ኣቕሬታ ግበረለይ ሓንሳብ ኣነ ቀጽል፣ ናዝሓወይ። ምኽንያቱ ተስፋ ሓንሳእ ደሓን ተስፋ ልደት ተጸበዮ እሞ። ኣብ ጀብሃ ዘሕለፍካዮ እቲ ናይ ኣብ ዓውደ ኲናት ጥምጥም ዋላ ኣብቲ ታሪኽካ ኩሉ ዝወዓልናዮ ስለ ዝኾነ ኣብኡ ናይ ብሓቂ ሪስፔክት ኣለኒ። እሱ ዝወዓልናዮ ምስክረልካ ኣለኹ እዩ ዝብሎ ዘሎ። ድሓሪ ኣብቶም ናይ ኣዘዝቲ ናይ ሰራዊት ግን ኣብ ጀብሃ፣ ኣብ ሻዕብያ፣ ኣብ ህዝባዊ ግንባር ምስ ከድካ ግን እቶም ኣዘዝቲ ሰራዊት ምስቲ ሰራዊት ትጠማጠሙ ነይሮም፣ ገለ ገለ ትብሎ ዘለኻስ ብድሕሪት ኢኻ ነይርካ ብላ ኣሎ። ኣነ ከዓኒ ኣብዚ ወራራት ናይ ወያነ ካብ ጫፍ ናብ ጫፍ ነይረ፣ ካብ ናደው ኣትሒዝካ ስጋዕ ድሕሪኡ ዘሎ ኣብ እዋን ናጽነታዊ ቃልሲ ከኣ ነይረ። ስለዚ ናይ ጀብሃ ኣይፈልጥን። ተጋደልቲ ናይ ጀብሃ ኦፍ ኮርስ ነይሮም ምሳና፣ እንታይ የዕልሉ፣ እንታይ ገለ መለ፣ እቲ ዕላል እየ ዝፈልጦ ናይ ጀብሃ ብታሪኽ ብዕላል ሰሚዐ ካብቶም ተጋደልቲ ጀብሃ ዝነበሩ። ስለዚ ኣካላዊ ተሳትፎ ስለ ዘይነበረኒ ናይ ጀብሃ ኣነ ዝንትን ኢለ ኣይምስክርን እየ። ናይቲ ዝሪእኽዎ ግን እታ መተዓረቒት ኢለ ዝሓሰብክዋ ማለት እዩ። ተጋደልቲ ወይ መራሕቲ ናይ መራሕቲ ሰራዊት ካብ መራሕ ጋንታ፣ መራሕ ሓይሊ፣ መራሕ በጠሎኒ ገለ ዘሎ ክሳዕ መራሕቲ ብርጌድ ኣነ ብኣካል ክነግረካ እንዳተጠማጠሙ ተሰውኡ ክነግረካ ቡምባታቶምን ጥይቶምን ወዲዮም ብእምኒ ዝተፋግኡ ተጋደልቲ ነይሮም። ኣብ ክፍሊ ሕክምና ኣተኩር ሕጂ ናይ ተጋደልቲ ይኮና። ሕጂ ኖ፣ ኖ፣ እቲኣ ናይ ክፍሊ ሕክምና፣ ክፍሊ መጥባሕቲ ዝበሃል ኣሎ። ሕክምና ባይ ዘ ወይ ኣብ ክልተ ይግምቀል። ናይ ኣነ ዝፈልጦ ማለት እዩ። እቲ ናይ መጥባሕቲ ኣሃዱ፣ እቲ ቀዳማይ ረድኤት ዝህብ ኣብቲ እግሪ ናይቲ ዝዋጋእ ዘሎ ተጋዳላይ፣ ምናልባት ከምቲ እቲ ቅርጺ መሬት ክፈላለ ይኽእል፣ ናይ 200 ሜትሮ፣ ናይ 350 ሜትሮ፣ ናይ ገለ ሜትሮ ከከምቲ ቅርጺ መሬት፣ ዕሙቕ ዝበለ መሸፈኒ መኸወሊ ካብ ደብዳብ ተሊካ ውርድ ትብል። ሕጂ እቲ መራሕ በጠሎኒ እንተ ደኣ ድሕሪት ኮይኑ ዘዋግእ ኮይኑ፣ ነቶም ቀዳማይ ረድኤት ዝህቡ ዘለዉ ሓካይም ገዲፍዎም ኔው ኣሎ፣ ናይ ኪሎ ሜተራት ርሒቑ ኣሎ ማለት። ስለዚ ብዓይኖም ኣይርእይዎን እዮም ንሶም ንድሕሪት ነቲ መራሕ በጠሎኒ ወይ መራሕ ሓይሊ ኣብቲ ኲናት እዩ ዘሎ። ተጋደልቲ ናይ ህዝባዊ ግንባር ከምዚ እዮም። ኣብቲ ካልእ ምሕደራ ድሕሪ ናጽነት እንታይ መጺኡ ገለመለ እዚ ካልእ ኣርእስቲ እዩ። ናይቲ ውፉይ ተጋዳላይ ግን ከምዚ እዩ ነይሩ። ብድሕሪት ኮይኑ ዘዋግእ፣ ብድሕሪት ኮይኑ ዘታኹስ ኢላ ኣነ ዝፈልጥ ካብ መራሕ ክፍለ ሰራዊት ንኔው ዘሎ መራሕ ብርጌድ ምሕድግ ኢሉ መራሕ በጠሎንን መራሕ ሓይልን ግን ኣብቲ ኲናት እዮም ዘለዉ። ኣጋር ሓካይም እዞም ዝብሎም ዘሎ ቀዳማይ ረድኤት ክሕግዙ ኢሎም ዝመጹ ኣብኡ እዮም ዝሳተፉ። ደብዳብ መጾም ተባረርቲ ምሩኻት በትን በትን ኣንፈቶም ዝጠፍኦም መጺኦም ይቐትልዎም። ኣምሓራ ማለት እዩ ወይ እቶም ጸላእቲ ከዋግኡ ተፈናጪሎም መጺኦም ይሃርምዎም። ስለዚ እቲ ኲናት ኣለዉ። ኦኬ። ተጋዳላይ ርእይዎ ኣለዉ እቲ ኩነታት ማለት እዩ። ፍግረት ኢልካ ዘዘከርካኒ ኣብርሃም ዓርከይ፣ ኣብርሃም ማንጁስ፣ ሕክምና ፍግረት ነይረ ዝበልካኒ፣ ያ። ኣተኣላልያኹም ብጣዕሚ ኣያለለኹኻን፣ ሶሪ፣ ፈለጥኩኻን፣ ፍግረት ነይረ ኣነ። ድሕሪ ናይ ባጽዕ ኣብኡ ነይረ፣ ግን፣ ኣይፈለጥኩኻን። ኣተሓሕዛኹም፣ ሓልዮትኩም፣ በዓል ኣስካሉ ትበሃል ሓኪም ምዝክራ፣ ኣስመሮም ዝበሃል ሓደ ዶክተር ነይሩ፣ ምዝክሮ ግን፣ ሶሪ፣ ብጣዕሚ እየ ዘመስግን። መሓሪ ሓንሳብ ጽናሕ ኣይትውጻእ እሞ፣ ገብረሂወት፣ መንኩም ይወጽእ እዩ። ተስፋልደት ኣለኻ ዲኻ? ኣነ ኣለኹ። ኦኬ። ተስፋልደት ኣለኻ እምበኣር፣ ሕጂ ብሕጽር ዝበለት መልሲ ኖ፣ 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 ኣነ መሓሪ ኣለኹ፣ መሓሪ፣ ተስፋልደት ኣይኮንኩን። ኦፍ፣ ተስፋልደት ብጌጋ ኣውጽኦ እምበኣር። ኦኬ፣ ዝኾነ ኮይኑ እታ መልሲ ሂብካ ኣለኻ። ከምቲ ምስክርነት ናትካ ኸኣ ንሳቶም ኣብ ኲናት እውን እቶም ናይ መጥባሕቲ ይኹኑ ናይ ሓካይም ነበሩ ኣብ ህዝባዊ ግንባር ማዕረ ማዕረ እቲ ናይ ኣዋጋእቲ ኮይኖም ንኹሉ ነገር ዝርእይዎ ከም ነበሩ መስኪርካ ኣለኻ። ኣብርሃም ማንጁስ እውን ካብኡ ዝገደደ ኣይኮነን ተዛሪቡ። ኣይ ቴንክ ዩ መሓሪ፣ የቐንየልና። ቴንክ ዩ፣ ቴንክ ዩ። ኣጋጣሚ ከኣ ኣብኡ ተማረኹ ኣባላት ኣለውና፣ ሽሞም ኣይንጠቕሶም ኢና፣ ግን ደሓን በዓል ብዙሓት ተማሪኾምና እዮም። ኢድ ብኢድ ነይሩ እቲ ናይ ሕክምና ናይ ህዝባዊ ግንባር ኣብ ውሽጢ ዝኣቱ። እዚኣ ክምስክር ኢለ፣ የቐንየለይ። ኦራይት፣ ቴንክ ዩ። ናይስ። ኦራይት፣ ካፖ። ንእሽቶ ሕቶ ኣላትና ኣነ። ኦኬ። ኣብርሃም። ያ፣ ኣብ ሕክምና፣ ምናልባሽ መተዓረቒት ነታ ኣብ መንጎ ተስፋልደትን ኣብ መንጎ እንደላ ክትኸውን ትኽእል እያ። ኣብ ሕክምና ኣብርሃም ማንጁስ፣ ኣብቲ ማእከላይ ሕክምና ዲኻ ኔርካ ወይስ ኣብ ቀዳማይ ረድኤት ወይ ድማ ኣብቲ ናይ ብሪጌዳት ወይ ናይ ቦታታት ሕክምና? ኣብ ላይን ኣቲኻ ዘለኻ ተጸበየኒ ሓንሳእ። ናደው ድሕሪ ምፍራሱ እዚ ናይ በዓል፣ እዚ ናይ ፈንቅል እቲ ብጋንታና ናብ ፍግረት ኢና መጽና። ድሕሪ እቲ ኲናት ዝቕጽል ዘሎ ንሕና ከኣኒ ኩላህና ብጋንታና ከይድና መጥባሕቲ ኣሃዱ ተደሪቦምና ኣብ ጥዑም ኣብ ጽዕጽዕ ግጥም ኢና ነይርና። ስለዚ እቲ ከምዚ እቲ እንታይ ነይሩ ማእከላይ ሕክምና ዓራርብ እዩ ነይሩ። ግን ወጺና ኢና ንሕና ንግንባር ኣፍዓበት ፍግረት ኢና ከይድና። ኦኬ። ካፖተ መሊሳትልካ ድያ? ሕጂ እዛ ማን ገልጻ ጸኒሐ ትወዲ። እወ፣ ኖ፣ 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 ኣነስ እቲ ከም መተዓረቐት ክትኸውን ኢለ፣ ኣብ ጀብሃ እውን ዳርጋ ካብኡ ዝፍለ ኣይነበረን። ምኽንያቱ እቲ ማእከላይ ሕክምና ኣሎ፣ ካብቲ ማእከላይ ሕክምና ናይ ብሪጌዳት ሕክምና ኣሎ። ኣብቲ ናይ ብሪጌዳት ሕክምና ከዓ ቀዳማይ ረድኤት እናተባህለ ምስተን ሓይልታት ዝኸይድ ኣሎ። ነቶም ናይ ብሪጌዳት ወይ ናይ፣ I mean, I'm sorry፣ ናይቶም ናይ ቦጦሎንታት ሓኻይም ዝሕግዛ ብድሕሪኦም ኮይነን ዝብላ ኣለዋ፣ ዝሰርሓ ኣለዋ። ናይ ሓይልታት እውን ኣለዉ፣ ናይ ጋንታታት ኣለዉ። እዚኦም ኣብ ውሽጢ ምስ ሰራዊት ዘለዉ እዮም። ግዜያት እውን ኣሎ። እቲ ናይ ሕክምናኦም ገዲፎም፣ ብረት ብፅሖቶም ኣልዒሎም ዝዋግእሉ ግዜታት እውን ነይሩ እዩ። ሕጂ ምናልባት፣ እታ ኣነ ዝሓተትክዋ እንታይ እየ፣ እንተ ደኣ ማእከላይ ሕክምና ነርካ፣ እዚ ምናልባት ትሕት ነርካ ክትኸውን ትኽእል ኢኻ። እንተ ደኣ ኣብቲ ናይ ቦጦሎንታት ሕክምና ነርካ፣ ከዓ ምስ ሰራዊት ኣለኻ ማለት እዩ። እንተ ደኣ ኣብታ ቀዳማይ ረድኤት ነርካ፣ ከምዚ መሓሪ ክብላ ዝጸንሐ ቁሩብ ድሕር ኢልኩም ነርኩም ክትኾኑ ትኽእሉ ኢኹም። So፣ ኦኬ። I hope እዚኣ መተዓረቒ ትኾን ኣብ መንጎ እዚኦም። ሽማግለ ዓዲ። ኦኬ። ናይ ጀብሃ፣ ናይ በራጊድ ባዕሉ ኣሎ። ፍሉይ ካብ በራጊድ ወጻኢ ብሕክምና፣ ማእከላይ ሕክምና ተመዚዙ መጥባሕቲ ኣሃዱ ዝበሃል ኣሎ። ደድሕሪ እቲ ኲናት ዝኸይድ ኦኬ። መጥባሕቲ ኣሃዱ ብኡ ሓኪም፣ ምስ ሙሉኣት ኣባላቱ ሒዙ ኣብቲ መጥባሕቲ ኣሃዱ እቲ ድሕሪ ኲናት ኣብኡ ዝኸይድ ኣሎ። እዚ ፍሉይነት ናይ ህዝባዊ ግንባር እዩ እምበር ኦኬ። ናይ በራጊድ ናታተን ኣለወን፣ ናይ ቦጦሎታት ኣለዉ፣ እዚ ካልእ እዩ። ግርም። በዓል ካፖ፣ ነዚ ከም ዝኣመሰለ ሓንጎል ሒዝኩም ደኣ እቲ ቀደም ኣብ መንጎ ሻዕብያን ጀብሃን ዕግርግር ክፍጠር ከሎ ሰላም ዘይትፈጥሩ ነበርኩም። ከምዚ ሓንጎል ተደኣ ኣልዩኩም ኮይኑ፣ ሕጂ ግን too late። ኣብዚ ንእሽተይ ክትዓረቕ ትብለና ኣለኻ። ኣብ ዓቢ ቀደም ክትተዓረቑ ግባኣኩም ነይሩ። ኣብ ላይን ዘለኻ መን ክብል? ኣዎ፣ ኣቶ ናዝ፣ ኣነ ተኽለ፣ ከመይ ቀኒኻ? ተኽለ፣ ኦኬ። ከመይ ኣለኻ? Thank you፣ ኣብርሃም ማንጁስ፣ ኩሉ እንታይ ክብል ደልየ መስለካ? እቶም ናይ ክፍሊ መጥባሕቲ፣ እቶም ተኣሽሙ ናይ ዶክተር ፈቃዱ ተኸስተ፣ From ናቕፋ Back to ናቕፋ ትብል ወይ እታ ካልኣይቲ መጽሓፉ ድማ፣ እዚ ዶክተር ተኸስተ ፈቃዱ ባርያ ዝብሎ ይመስለኒ፣ ካብ ኦሮማይ ናብ ኦሮማይ ትብል፣ ነዘን ክልተ መጽሓፍ እዚአን ክተንብቦም ኣለኩም ኣብ ምበልኩ። ምኽንያቱ ዶክተር ፈቃዱ ኣብቲ ጽሑፍ ክጽሕፍ ከሎ እንታይ ኢሉ? ካብቶም ምሳና ዝነበሩ ናብቲ ውግእ እንዳኣተዉ ሞኽ ኣቢሎምና ነይሮም ኢሉ። ብኣማውር ወይ ብትእዛዝ ኢና ጠጠው ነብሎም ነይርና ኢሉ። You know? ዝተሰውኡና እውን ነይሮም ኢሉ። ካልእ ኣብቲ ናይ ናቕፋ ክገልጾ ከሎ፣ በተን ኒን ዝበሃላ፣ ኣብርሃም ማንጁስ ክገልጾ ክኢሉ በዓል እምበር፣ በተን ኒን ዝበሃላ ክንደይ መጥቃዕቲ፣ ክንደይ መስዋእቲ ከፊሎም ጥራሕ ዘይኮኑ፣ ኢትዮጵያ ኣብቲ ወራር ክገብሩ ከለዉ ደርግ ዓቕሎም ጸበቡ፣ ፌክ ድኮነ ብነፈርቲ ገይሮም፣ ፌክ ድኮነ ባምቡላ ኣውሪዶም፣ እቶም ክፍሊ መጥባሕቲ ተኣኻኺቦም ናብቲ ድፋዓት ዝኸዱ ነይሮም። ስለዚ ክፍሊ መጥባሕቲ ዝነበሩ፣ ዊክ ፖይንትስ ሒዝካ ምዝራብ፣ ንዓይ ዋላ ሓንቲ ትርጉም የብሉን። እንታይ ናይ ተስፋልደት ጸሊኤዮ? ያ፣ ሸውዓተ ሓንሳእ፣ ከደና ዝበላዕካየን ሓንሳእ፣ ሓንሳእ፣ ሓንሳእ ተኽለ፣ እዛ ከምዚኣ ሰብ እንዳጠቐስካ ምቁርጻት ጠጠው ከተብላ ኢኻ። ኦኬ። ንስኻን ቀጽሎ። ካልኦት ሰባትን ኣብዚ እንዳኣተኹም ነቲ ትሕዝቶ ናብ መንገዲ ክትልውጥዎ ንእሽተይ ዘረባ እንዳደርበኹም ኣይትኺዱ። ተስፋልደት ናቱ ርእይቶ ሂቡ፣ ንስኻ ናትካ ርእይቶ ትህብ። እሞ ሸውዓተ ከኒና በሊዕኻ፣ ናይተን ኣብ 7 ወርሒ ሸውዓተ ከኒና ዝበላዕካየን ደብልሲ፣ ኣይነበሮን። ዘለፋ እዩ፣ ዘለፋ እዩ። ነዚ እንተ ደኣ ኮይኑ ሽሙ ክገልጾ ኣለኒ። ኦኬ። ኣብቲ ናይ ምስ ኣብርሃም ዝሰማማዓሉ ብዙሕ ነገር ኣሎ እንድዩ። ኣብቲ ኢትዮጵያ፣ ኣብቲ ኤርትራን ኢትዮጵያ ተመሓዳድራ ዘሎ ኣብኡ ወላ ሓንቲ ርእይቶ የብለይን። ኣብቲ ካልእ ርእይቶይ ግን እንታይ እዩ ዘለኒ? ኢትዮጵያ ትበሃል ሃገር ክትህሉ ዘለዎ ተኽእሎታት ጸቢብ እዩ። ኣነ ሰሚዕካ እንትኸውን ኢኻ፣ ናብ ክንደይ መዓልቲ እየ ዝትንክፍ? 8 ዓመት፣ 10 ዓመት ቅድሚ እዚ ሕጂ ከይኮነ ከሎ፣ ታንክስ ቱ ወያነ፣ ቅድሚ 8 ዓመት ዝብሎ ዝነበርኩ የዕሩኽተይ ዝፈልጡኒ እዮም። ወይ፣ ኢትዮጵያ ትበሃል ሃገር ክትህሉ ይትኽእልን እያ። ኦኬ። ቱ ሜኒ ፋናቲክስ ኣለዎም። ኣብ ኣርባዕተ ግሩፕ እዮም። ኦሮሞ ናቶም፣ ኣምሓራ ናቶም፣ ወያነ ናቶም፣ ደቡብ ናቶም፣ እቶም ዓፋር ናቶም፣ እቲ ካልእ ግደፎ። ስለዚ ኢትዮጵያ ከም ኢትዮጵያ ኣደ ነው ሻዕብያ እንታይ እዮም ዝብሉ ዘለዉ? ኢትዮጵያ ሓንቲ ክትኮን ኢና ንፅዕር ገለ እዮም ዝብሉ። ንዓይ ርድኣኒ እዚ። ኦኬ። ኢትዮጵያ ክትብል፣ ኣደ ነው ኢሳያስ ከድሕና ድን ኢትዮጵያ ኣየድሕናን። ሓቢርና ንሪኦ ኢና እንተሃሊና ማለት እዩ። ኢትዮጵያ ግን ከይዳ እያ። ዶክተር ኣብይ ንገዛ ኣሱ ሕጂ ክንደይ ተቃውሞ እዩ ዝረክብ ዘሎ። ዶክተር ኣብይ ንገዛ ኣሱ እቲ ናይ ኦሮሞ ሳይድ ዝፅጋዕ ኣሎ ብልዎ ኣለዉ። ኮይኑ people are very gone. So እዚ ናተይ ርእይቶ ኢትዮጵያ ፋሕ ክትብል ኣለዋ ክትዕረ ዝብል ኣዘራርባ ኣሎ እንድዩ። ኣብቲ ፋሕ ምባላ መንገዲ ትኸይድ ኣላ ክንብል ንኽእል ኢና። በዚ ዝግበር ዘሎ ሓቅኻ ካብ ሓቂ ዝወፀ ኣይኮነን። ዝኾነ ኮይኑ ግዜ፣ let us leave it time። እንታይ መስለካ፣ ታንክስ ወያነ ኣብ 27 ዓመት ኢትዮጵያ ናብ ኢትዮጵያ ክትምለስ እንተ ደኣ ኮይና 27 ዓመት ኣብይ ክጸንሕ ኣለዎ። ክጸንሕ ድዩ ኣይክጸንሕን ድማ ኣብ ሰማይ ዘሎ ዘበና እዩ። እዚአን ተን ዘለዋኒ እየን። ዝኽእል ምተዛረብኩ ግን ታንክ ዩ ተኸለ። ኣብ ላይን ዘለኻ መን ኢኻ? መርሓባ መሓሪ። መሓሪ ኣለኹ። ወዲ ጋሮይ። ኦኬ፣ ናትካ ሬድዮ ዶ ሚት ትገብራ ቁሩብ? ሬድዮ ኦን ኣላ። ኦኬ። ኦን ኣላ። ኦኬ። ኦኬ፣ ናይ መጨረሻ መሓሪ ጋሮይ። ሕጂ ኸ ጠፊኣ ዶ? ደሓን ቀጽል። ኣጥፊአ ኣነ። Anyway, thank you guys. እንተምዕ ውዒልና፣ ናስካ ተቐኒልና ትገብሮ ዘለኻ ንኩሉ ሰብ ማዕረ ጌርካ እዚ መድረኽ ብምቕራብካ። ኣነ ቁሩብ ሕቶታት ኣለዋኒ ንኣብርሃም። ንብዙሕ ነገራት ኣብ ድናያ ለእቲኻዮ እሞ፣ እስኻ ደኣ ድሕሪ ናጽነት እሞ ኣካልካ ጎዲልካላ ሃገርካ ንስደት ልክዕ ከምቶም ተረፍ መረፍ ናይ ጀብሃ ዝበልካዮም ንስደት ኣርኪብካ። ኤርትራ እንድሕራይ ጽቡቕ ኣልያ ወይ ህዝቢ ኤርትራ ጽቡቕ ኣልዩ፣ ስለምንታይ ደኣ ሓዲግካዮ ኣብ ስደት መጺኻ ድሕሪ ናጽነት? ኣነ ቅድሚ ናጽነት እየ ካብ ህዝባዊ ግንባር ሃዲመ ንስደት ኣምሪሐ፣ ቅድሚ 30ን ቅድሚ 40 ዓመታት። ሕጂ ግን እስኻ ኣርኪብካና፣ ብሓጺሩ ከኣ እቶም ድሕሪ ናጽነት ዝተወልዱ ከኣ ብባሕርን ብምድረ በዳን ስፔር ፓርት ኮይኑ ኣካላቶም ጠፍኡላ ኣለዉ ኤርትራ። ሕጂ ነዚ ስርዓት እዚ ክትከላኸለሉ ኢልካ ምፍታን ጽቡቕ ኣይኮነን። ንስኻ ከመይ ጌርካ ዝሰገርካ ኣይፈልጥን እየ። ከመይ ጌርካ ንወጻኢ ከም ዝመጻኻ ኣይፈልጥን እየ። መሓሪ ኣብ ሕቶ ደምድማ። ንሱ ከመይ ገይሩ ከም ዝተሰገረ ሓንሳእ ኣይትተሃወኹ፣ ኣይትተሃወኹ። ኣብርሃም ማንጁስ ከመይ ገይሩ ከም ዝወፀ ገሊጹ እዩ ቅድሚ ሕጂ። ሕራይ ደሓን እሞ ይወድእ። ስለዚ ኣብ ካልእ ኣይትኺድ እየ ዝብሎ ዘለኹ ደሓን። ቀጽል መሓሪ። ኣብቲ ካልእ ዝበልካዮ እቲ ጅግንነት፣ ጅግንነት ህዝቢ ኤርትራ ብህዝባዊ ግንባር ዝተፈጸመ፣ ብጀብሃ ዝተፈጸመ፣ ብካልኦት ውድባት ዝተፈጸመ፣ ብካልኦት ኢንዲቪጁዋል ዝተፈጸመ ታሪኽና እዩ። ሕማቕ ይኹን ጽቡቕ ይኹን ታሪኽና እዩ። ንንህቦ ይብልናን ንዝኾነ ይኹን ኤርትራዊ ከዓ ይምልከቶ። ብስም ኤርትራ ዝተፈጸመ ገበናት ይኹን ዓወታት ይኹን ናይ ምሉእ ህዝቢ ኤርትራ ሓበን ደኣ እምበር ናይ ኢንዲቪጁዋል ስለ ዘይኮነ፣ ብዛዕባ እዚ ግን ኣብቲ ኮን ዝነበርካሉ እውን እንተኾይኑ፣ እቲ ዝነበረ ኩነታት ብግቡእ ክትገልጾ ስለ ዘይከኣልካ፣ ክትኣትዉ ከለኹም እውን ብመንገዲ ስምረት ከም ዘይኣተኹም፣ ክብገስ ከሎ ትሒዙ እንዳሳግም ቀዳማይ ኣትሒዘ ገሊጸልካ ነይረ፣ ዝመለስካዮ ኣይመስለንን። ክንደይ ጀጋኑ ልክዕ ከምቲ ናትካ ጅግንነት ዝፈጸሙ ሜዳ ኤርትራ ኣብ ህዝባዊ ግንባር ኮነ ኣብ ጀብሃ፣ ከም ኣብነት ስዉእ ጆሜትራ፣ ከም ኣብነት እውን ኣባል ተጋድሎ ሓርነት ኤርትራ ብዝለዓለ ካድርን ብዝለዓለ ተወፋይነትን ስዉእ ብርሃነ ሃይለ፣ ካልኦት እውን እንዳሳግም እውን ብክንደይ ሓይሊ ምስ ኣተኹም ንሪጋ እውን ብብረት ተዘቢጦም እውን ቅጽል ሳግም ኮይኖም ኣብ ትግራይ ከይዶም ይኸዱ ነይሮም እዮም። ስለዚ ነዚ እኳ ክትገልጸልና ዘይከኣልካ ብዛዕባ ህዝባዊ ግንባርን ብዛዕባ እዚ መንግስቲ እዝን እንታይ ይግበር ኣሎ ኢልካ በዚ ምቕራብካ ብጣዕሚ እዩ ዝስምዓኒ። እዚ ትሕተታይ ነዚ ክትምልሶ ግን ጽቡቕ ገይረ ካብ ክትምልሰልና ግን I hope ኦኬ። ክትምልሰልና ትኽእል። ኣብርሃም ተረዲእካ ድዩ? ናዚ እዚኣ ንሱ ምሳና ኣይነበረን። ንሳ ግን ጽቡቕ ገይረ ገሊጸያ። ከመይ ገይርና ሓድነት ከም ዝገበርና ገሊጸ እየ። ንጀሜትራ ከዓኒ ብዝርዝር ንተስፋልደት ዝሓተተኒ መሊሰ እየ። ዘይሰምዐ ዘይሰምዐ ኮይኑ። ሕጂ ናይ ጀብሃ ኣቅም ናብ ኢልካዮ ገለ። ጀብሃ ጓል ሓትኖኦም ድያ ዋላ እንዳ ሓትኖኦም ገይሮም ዘቕርብዋ? ንኹላህና እኮ እያ ማዕረ ትብጽሓና። ጀብሃ እኮ እያ ኣነ ኣርባዕተ ግዜ ሓሙሽተ ግዜ ኣብ ጀብሃ እየ ተወጊኤ። ካብ ሓራ ከተማታት ጀሚረ እየ ኣብ ጀብሃ ተብል እየ። ኣነ ከም ጀብሃ ዝስምዓኒ፣ ከም ጀብሃ ዝነበርኩዎ ከማይ ዘፍቅራን ከማይ ዝፈትዋን ኣይነበረን። ግን ወጃባት ኣወዲቦምና፣ በታቲኖምና ብሰንኪ ምሕደሮም። ነዚ ኣይትግለጾ ተኾይኑ ኣብ ጸቢብ ዓንኬል ሾለል ኣይትበሉ። ንጀብሃ እንዳኣባሓጎኹም ኣይኮነትን እንዳሓትኖም ኣይብሉ። ንኹላህና ማዕረ ትብጽሓና። ህዝባዊ ግንባር ማዕረ ይብጽሓና። ንደገ ብኸመይ መጺኻ ዝብለኒ ከኣ ኣነ ጉዳይ ፈጺመ ብሌጋል እየ መጺአ። ስለዚ እዚ ዕጫኻ መልዋዕ ዕጫኻ ብል እዩ። እዚ ንመንግስቲ ዘማርሮ የለን። መንግስቲ ብዓቕሙ ይሰርሕ ኣሎ። ሕጂ ኸዓ ኣነ ኣብ መንግስቲ ኮይነ ይከራፈስ ኣለኹ፣ ዝሰርሕ ኣለኹ። እዚ መርገጽ ናተይ እዩ። ስለዚ ጀብሃ ኣየጣህስኮን፣ ህዝባዊ ግንባር ዝያዳ ናእዳ ኣይኮን፣ ከከም ናቶም ክህቦም ጸኒሐ። ምሳና እንተ ደኣ ትቕጽል ኔርካ፣ ኣብ ልቦ ተደይ ኮይኑ ብልክዕ ኣምጽኤ እቲ ታሪኽ ከኣ ብዓቕሚ ኣብርሃምሲ፣ ነቲ ቅድመይ ዘሎ፣ ነቲ ብጎነይ ዘሎ ዝወዓልኩ እየ ገልጽ እምበር ኣነ፣ ከም ዓይኒ መርፍእ ኣብ ሜዳ ኤርትራ ብምሉእ ንዘም ብጾተይ እንዳተመላላለ ዘይኮናን ታሪኽ ንትንትን ኔርና። ስለዚ እቲ ኩሉ ዘምጽኦ ኣነ እኮ ኮምፒውተር ኣይኮንኩን ንኹሉ ይስንድ ነይረ። ስለዚ እቲ ንስኻ ብዓቕምኻ ከተምጽእ፣ ብዓቕምኻ ከተበርክት፣ ኩላና ኤርትራውያን ታሪኽ ጅግንነት ናይ ክልቲኡ ዝተፈጸመ ንህዝብና ከመይ ጌርና ነውርስ፣ እዚ እዩ እቲ ሕቶ። እዚ ኸኣ ኣነ ኦኬ። ብዓቕመይ መሊሰ ኮይኑ ይስምዓኒ። ስለዚ እዚኣ ኦራይት፣ መዓርግ ኣረይ ተረዳዲና ዶ? እወ፣ ግን ኣይመለሰለይን። ኣነ ንኣብነት ክብሎ ከለኹ ሲ፣ ሓንቲ ሕቶ ወይ ከም ብሓድሽ ትሓታ፣ ንኣብነት ኣብ ከረከም ከለኻ እስኻ ኣታ ናይ ኮረኮን ትፈልጥ ዶ ኔርካ፣ ትፈልጥ ዶ ኔርካ ንሰራዊት ሓርነት ህዝባዊ ግንባር ክበታትኖ ከሎ በዓል ግርማይ መሓሪ፣ ሓለፍቲ ሓለዋ ሰውራ ኣብ ኮረኮን ክሓድሩ ከለዉ ወይ ኣብ ጻህዳይ ትፈልጥ ዶ? ሓጻር መልሲ፣ ትፈልጥ ዶ? ኣይትፈልጥን። ኣይፈልጥን። ኦኬ፣ መዓርግ ኣሮይ፣ ኣብዚኣ ጥራሕ ክነብላ ኢና። Thank you። ሶሪ፣ ትድውል ዘለኻ መን ኢኻ? ኣነ ሚካኤል እበሃል። ካበይ? ኣብዚ ኣገላግለና ስለ ዘለኻ። ካበይ ዓዲ ኢኻ? ካብ ሚነሶታ። ሚኒሶታ። ሓንቲ ደቂቃ ኣላትካ ዕድል፣ እታ ሕቶኻ። ኣራይ፣ ርእይቶን ምስጋናን እያ። ቀዳማይ ነገር ንስኻ በቲ ትገብሮ ዘለኻ ኩሉ፣ ኣብ ኩሉ ምቕራብካ ብጣዕሚ ጽቡቕ እዩ። ንመሓሪ ከኣ ከመስግኖ ምእንቲ መሓሪ እቲ ኩሉ ጅግንነት ናይ ጀብሃ ብርግጽ ብሓቂ ገሊጽካዮ፣ ናይ መንግስቲ ኤርትራ ኹን ናይ ሻዕብያ ኹን ገሊጽካዮ። እዞም ሕጂ ጫውጫው ዝብሉ ዘለዉ እቲ ሓቅታት ናትካ ስለ ዝመረሮም እዮም። ምኽንያቱ ኣብዚ ቅድሜኻ ኣብ ባሻይ ዝቐረበሉ ዋላ እቶም ብደም ህዝቢ ኤርትራ ዝሕተቱ ብስድርኦም ድዮም ብነብሶም ድዮም ክንደይ ፈኸራን ክንደይ ታህዲድን ሰሚዕናሎም ኢና። እስኻ ትገብሮ ዘለኻ ብጣዕሚ ብጣዕሚ ዝምስገን እዩ። ናይ ተኽለ ከዓኒ ሓቅታት ስለ ዘምጽእ ብጣዕሚ የመስግኖ ከኣ ንተኽለ። ቻው። Thank you, thank you መሓሪ። 87፣ 88.1 FM። ካፖ ክትዛረብ ደሊኻ ዲኻ? ወዲአ ኣነ ሕጂ ብርሃን ደልየ ዘለኹ ሓንቲ። ወዲእካ፣ ኣነስ ሓንቲ ክሓትት ሓስብ ነይረ እሞ ደሓን ወዲእካ እንተኾንካ ግደፋ። ብዛዕባ እቲ ናይ ዘይተሓተተ ሕቶ እንተኾይኑ፣ ያ። ኣብታ ናይ ሓርነታዊ ቃልሲ ኢሎም ኣንተወይ ተንኪፎሞ ዝነበሩ ሰብኣያ ነይራ። ደሓን ደሓን ግደፋ። ሓርነታዊ ቃልሲ ዳርጋ ጽቡቕ ገይሩ ደምዲሞ እንዱ ናቱ ዓቕሚ ናይቲ ቃልሲ ክወጽእ ከሎ ዝነበሮ ንሱ ወሪድዎ ነጻነት፣ ልክዕ ከምዞም ካልኦት ሰባት ነጻነት ንምምጻእ ወጺኡ። ሻዕብያ ቃልስና ነዊሑ ክትብለና ንሰምዓ ነርና። ናቲ ቃልሲ እንታይ ከም ምዃኑ ግን ንሕና ርድኣና ኣይነበረን። ቃልሲ ከዓ ሓርነት እዩ ነይሩ። ዝኾነ ኮይኑ ግን ነዊሑ እቲ ናይ ሓርነት ቃልሲ እዚ፣ ንሱ ከዓ በታ ዝኽእሎ መሊስዋ ኣሎ። ካብዚኣ ንላዕሊ ክትዛረበላ ትኽእል ተሊኻ ሓደ ደቂቕ ዕድል ክበካ እየ። ካብኡ ኣብ መጨረሻ ይከኣቱ ካቦ። ኣነ ከም ሕቶ እየ ከማን ከቕርባ ሓሲበ ነይረ። ምክንያቱ ሓርነታዊ ቃልሲ ንብሎ፣ ድሕሪ ናጽነታዊ ቃልሲ ዝመጽእ ቃልሲ እንድዩ። ነዚ ቃልሲ እዚ ድማ፣ ነዚ ሓርነታዊ ቃልሲ ከዓ ወይ ውልቀ ሰባት ወይ ጉጅለታት ወይ ድማ ውድባት ናይ ሓባር ዕላማ ዘለዎም ወይ ተመሳሳሊ ወይ ተዛማዲ ዕላማ ዘለዎም ዘካይድዎ ቃልሲ እዩ። እሞ እዚ ቃልሲ እዚ ኣብ ክንዲ ንሓደ ውድብ ጥራይ ብሓላፍነት ምስካሙ፣ እቶም ተመሳሳሊ ወይ ተዛማዲ ዕላማ ናብቲ ናይ ሓርነታዊ ቃልሲ ዘለዎም ብሓንሳብ ተጠርኒፎም ከካይድዎ ዝግባእ ቃልሲ እዩ። እሞ ሕጂ ከም ዝረአ ዘሎ፣ ንኣብነት ገለ ሃይማኖታውያን፣ ገለ ብሄራውያን ውድባት ብዕሊ ቆይሞም ዘለዉ፣ ምስዚኦም ተዛሚድካ ሓርነታዊ ቃልሲ ከተካይድ እከኣል ዶ ኣይከኣልን? ዝከኣል እንተኾይኑ ብኸመይ፣ ዘይከኣል እንተኾይኑ ስለምንታይ? ራይት፣ ኣብርሃም፣ ናይ መጨረሻ ሕቶኻ እዚኣ መልሰሉ። ትስምዖ ጸኒሕካ ዲኻ ንሓይላብ? ናበይ ነታ ሕቶ? እወ። ድምፅኻ ትሕቲ። ኣይሰማዕካያን? እንታይ መስለካ? ሰማዕን ዘላ? ሰማዕካ ኣለና ንሕናስ። ኣብ ሓርነታዊ ቃልሲ ዋላ እኳ ህዝባዊ ግንባር ከም መንግስቲ ኤርትራ ኮይኑ ነቲ ሃገር ከም ሃገር ሒዝዋ ኣሎ፣ ግን ኣብ ሓርነታዊ ቃልሲ ዝተፈላለያ ጉጅለታት ተጠርኒፈን ምስቲ ዘሎ ስርዓት ተራጢመን ንሓርነታዊ ቃልሲ ብምሉእ ዓቕመን ምስቲ ውድብ ወይ ምስቲ መንግስቲ ክላዘባ፣ ፍልልያተን ኣጽቢበን ክላዘባ ይግብአን። ግን ኣብ ኤርትራ ኣይተገብረን፣ ኣይተገብረን። ብዛዕባ ንሓደ ውድብ፣ ንሓደ መንግስቲ ጥራይ ዘማርራ ጥራይ ተሪፈን ኮይነን። እዚ እስላማዊ ጉጅለ ዶ፣ ዋላ ዝበለ ጉጅለ ዶ፣ በዚካ ፍታሕ ዝመጽእ ኣይኮነን። ህዝቢ ኤርትራ ነዚ በድዩ ኣብ ቃልሲ ኣጽኒዕዎ ዝመጸ እዩ። ሕጂ እስላማዊ ጉጅለ ዶ፣ እስላማዊ ውድብ ዶ፣ ከምዚ ዶ፣ ክርስትያናዊ ውድብ ዶ ዝበሃል የለን። ንሱ ኣብ ዘዕውተና ኣይኮነን፣ ኣብ ሽግር ዝመርሓና እዩ። ስለዚ እቲ እዚኣ ክብላ ዝደሊ። ኦኬ። 88.1 ድምፂ ኤርትራ እምበኣር ንኣርባዕተ ግዜ ደጋጊሙ ምሳና ኣብዚ በቲ ንሱ ዝፈልጦ መሰረት ዝወዓሎን ዝረኣዮን ታሪኻት ክዝርዝረና ሰኒ ወርሒ ኮይኑ ማለት እዩ። ነዚ ብጣዕሚ ምስጋናና እንዳቕረብና፣ ናይ ኣብርሃም ማንጁስ መዓልቲ ሎሚ መደምደምታ ክትከውን እያ። ነዛ መደምደምታ እዚኣ ኸዓ እታ ሕቶይ እንታይ እያ ትብል? ከም ገዲም ተጋዳላይ እሞ ኸዓ ብኽልቲአን ሸነኽ ጉቦካ ዝፈጸምካ፣ ካብዚ ኒንዮ ህዝቢ ኤርትራ ራህዋን ሓርነትን ሰላምን ክረክብ ኣብ ግዳም ዘሎ ህዝቢ እንታይ ይግበር ኢልካ ትምዕዶ? ጽቡቕ። ኣነ ብዓቕመይ ፈላጥ ኮይነ ዘይኮንኩ፣ ካብ ተመክሮ ቃልሰይ፣ ካብ ተመክሮ ቃልሲ፣ ናይ ቃልሲ ህይወተይ፣ ንህዝቢ ኤርትራ ብፍላይ ኣብ ደገ ዘሎ፣ ኣብ ውሽጢ ዘሎ ስሙርን ጥሙርን ህዝቢ ከም ዘለና ኣነ 100 ካብ 100 እየ ዝኣምን፣ ኣብ ውሽጢ ኤርትራ ዘሎ። ኣብ ደገ ዘሎ ግን ናይ ብሓቂ ነንሕድሕዱ ዝከራሰስ፣ ነንሕድሕዱ ክሰናዳሕ፣ ነንሕድሕዱ ዝነዓዓቕ፣ ነንሕድሕዱ ዝወናጀል፣ ኣብ ክንዲ ዝጠራነፍ፣ ኣብ ክንዲ ፍልልያቱ ኣጸቢቡ ዝጓዓዝ፣ ፍልልያቱ ኣጽቢቡ ነዘን ብዙሓት ጉጅለታት ዘለዋ ጨፋሊቐን ኣብ ክልተ ድየን፣ ኣብ ሰለስተ ድየን፣ ኣብ ሓደ ድየን፣ እዚአን ጸፊፈን፣ ናታተን መምርሒታት ኣውፂአን ምስ መንግስቲ ኤርትራ ክገጥማ ኣለወን። እዚ ምስ ዝገብራ ከዓኒ እቲ ናይ ሓርነታዊ ቃልሲ ሙሉእ ብሙሉእ በዓል ሙሉእ ብሙሉእ ከዓ እቲ ዝደልዮ ዕላማን እቲ ዝደልዮ ዕላማን ከዓ ክሰምር ኣነ ኣብዚ ከስመረላ ዝደሊ። I thank you፣ ኣብርሃም ማንጁስ። እቲ ብትብዓትን ብቆራጽነትን ዝመጸ ሕቶ ምምላስካ፣ ርእይቶኻ ብግቡእ ምሃብካ እንዳመስገንኩ፣ ናይ ሎሚ ምሸት መደብና ኣብዚኣ ንውድእ። ቀቐኒየልና፣ ካልእ ግዜ እውን ክንራኸብ ንኽእል ንኸውን። ቴንክ ዩ ኣብርሃም። የቐንየለይ፣ የቐንየለይ። ብፍላይ ናዚ፣ ሓይለኣብ፣ ዮሃንስ፣ ናብዚ ምቕራብ ተመክሮ ቃልሰይ ንህዝበይ ዘዘኻኸርኩምኒ፣ ናብ ሜድያ ኣቲኹም ዳህሰሶ ዝብለልኩምኒ የቐንየለይ። ሰላማት። ቴንክ ዩ። ጽቡቕ ምሸት። ተመሰው። Buffalo soldier. ኣይ፣ ኣብ ላይን ዘለኻ መን ኢኻ? ኣብ ላይን ዘለኻ መን ክብል? ወዲ ዓሊ እየ ናዚ። መርሓባ፣ ጽዋዕካ ሓሲበ ነይረ ደውል ክብል። ኦኬ። Go ahead. እወ፣ ክጅምር ዶ? እወ። እወ፣ እንታይ? ሃሎ? ሰማዕካ ኣለኹ እኮ። ተማም፣ ተማም። እወ፣ ዝኾነ ኮይኑ ሎሚ መዓልቲ ተጎርባ ዕለት 15 እዩ ነይሩ። ከም ግቡእ ኸዓ እቲ ጽላል ወይ መብራህቲ ናይ ህዝቢ ኤርትራ ዓወት ዝጀመረ ስለ ዝኾነ ንእሽተይ ክገልጽ ደሊ። መጀመርታ ተጎርባ ክንብል ከለና ተጎርባ ኣበይ ከም ዝነበረ፣ ኣበይ ከም ዝኾነ ክንፈልጦ ይግባእ። ተጎርባ ኣብ ምዕራባዊ ወገን ኤርትራ፣ ካብ ሃወሻይት ብወገን ደቡባዊ ምዕራብ፣ ካብ ኣልገደን ብወገን ምዕራብ፣ ካብ ኣቡ ሓሸላ ከኣ ብወገን ሰሜን ኣብ ሳዋ እትርከብ ሰንሰለታዊ ጎቦታት እዩ። ተጎርባ፣ ውግእ ተጎርባ ሓይሊ ጸላኢ ካብ 450 ስጋብ 500 ኣቢሎም ነይሮም። መመሊሱ እውን፣ ሓገዝ ብዙሓት ሰራዊት ብመካይን መጽዎም ነይሮም። ሓይሊ ሰውራና 100 ዝኣኽሉ ተጋደልቲ ነይሮም። ካብ ጸላኢ 84 ሞይቶም፣ ቁሱላት እውን ካብ 100 ንላዕሊ ነይሮም። ካብ ሰውራና 18 ብጅግንነት ተሰዊኦም፣ ብዙሕ ብረትን ዕጥቅን እውን ተሰሊቡ እዩ። ስለዚ ካብዚ ብምብጋስ ዝኽሪ ተጎርባ ዘሎ ምዕባለታት ኣብ ዝተፈላለየ ሜዳታት ምጣነ ሃብታዊ፣ ፖለቲካዊ፣ ወተሃደራዊ ኩነታት፣ ሕብረተሰብኣዊ ኣገልግሎት ኣብ ኩሉ ክፍልታት፣ ኣብ ሓራ ቦታታት፣ ካብ ሓራ ቦታታት ጀሚሩ ዳግመ ህንጻታት ኣብ ኩሉ ገጠራት፣ እንተላይ ኣብ ከተማታት፣ ሕክምና፣ ትምህርቲ፣ በብዓይነቱ ማእቶታት፣ ዝኹሉ ተመኩሮታት፣ ዝኹሉ ዓወታት ኣይተረኽበን ብቐሊሉ። ተኸፊልዎ እዩ መስዋእትታት። ተፈድይዎ ማእሰርቲ፣ ብዙሕ ማሕለቐታት። ህዝቢ ተሰዲዱ፣ ነዲዱ ዓውድታት፣ ዓድታት። ፍረ ብዙሕ ተመክሮ እዩ ናይ መሪር ቃልስታት። ብመጀመርያ ጥይት ናይ 61 ወርሒ 9 መገዲ ብረታዊ ቃልሲ ምስ ተኸፍተ፣ ኣብ ኩሉ ተሰምዐ ናይ ቃልሲ መቓልሕ። ዝተረድኦ ገስገሰ ከይበለ ክጸንሕ፣ ብተንኮል ከይተታለለ ብሓይሊ ከይተዓገተ፣ ወጸ ብዙሕ ጎበዝ ንናጽነት ንመኸተ። ኣጋጣሚ ኩነታት በብዓይነቱ ተኸፊቱ እውን ውግእ በብኹርናዓቱ ምድራዖም ኮነ ምስ ፊልድ ፎርስ፣ ፖሊስ፣ ስትራክን ኩሎም ደቂ ኤርትራ ነንሕድሕድና መሳኪን። ምጉያይ ኣብ ኩሉ ጎቦታት፣ ሩባታት፣ ስንጭሮ ኦኬ። ኮነ ናይ ቃልሲ ተመክሮ መነባብሮ ቀጸለ። ቃልስና ኣይቆመን ከይነዓረ። ሓፋሽ ተሳትፎ ተጋድሎ ናሃረ። ሰራዊት ሓርነት ሓየለ ዘልዘለ። በቲ ብረት ካብ ጸላኢ ዝተመንጠለ። ከተሕጽረላ ኢኻ ወዲ ዓሊ እዚኣ። ወይ ኢትዮጵያ ነበረት ሕራይ ሕዘት ሽፍታ ቀደም ተሰደት ዝነበረት ደቂ ቦታ ስለ ዝጠርጠሮም ንደቂ ሃገር መጋባርያታቱ ተረዲእዎ ከም ዘይተርፍ ተጻብዮ ምማቱ ተላዕለት ክትወርር ጦር ሰራዊት ኣኽቲቱ። ዋእ ንወዲ ዞም ጎባላሉ ዝነበሩ ኣርሆ ኣምጺኦም ከም መርዓ ክጭፍሩ ወጹ እንዳጠብጠቡ፣ እንዳጠልጠሉ፣ እንዳፈከሩ 1964 ፍርቂ 15 ወርሒ 3 መጋቢት። መጋቢት፣ ወርሒ መጋቢት 15 ዕለት 64 ፍርቂ መዓልቲ ሰዓት 12 ከም ናይቲ ታሪኻዊ ቦታ ተጎርባ ሰጊሮም ዘለዉ ጎልጎል ንኡስ ኩርባ ኦኬ። ሓይልታትና ገጽ ንገጽ ምስ ገጠመ ተራኸባ። ሓይልታት ብወረ ብጣባ ፖለቲካውያን ገለባ ብሬን ሰውራ ተተኮሰ፣ ጓንድየ እውን ኣዕለለ። እልልታ ኦኬ፣ ዓሊ ዓንተር፣ ኣሕጽር ኣቢልካ ወድኣያ፣ ምኽንያቱ ግዜ ወሲድካ መዓሰብ ጽበ ኣሎ። ተወዲኣ፣ ተወዲኣ፣ ንእሽተያ፣ ተወዲኣ፣ ተወዲኣ። ሰራዊት ሓርነት ፍናን ተሰምዖ፣ ኣረጋገጸ እውን ንዕላምኡ ከም ዘባርዖ። እኒሆ ኸኣ ንዘክር፣ ኤሪትራ ብምሉኡ ኣውጺእዎ ሓራ፣ ክሳብ ዓበይቲ ከተማታት ኣቑርደት፣ ተሰነይ፣ መንደፈራ፣ ዓዲኾላ፣ እምሓጀር፣ ሓጋዝ ምስ ቃሩራ። ዓወት ንሰራዊት ህዝቢ ኤርትራ፣ ዘለኣለም ዝኽርን ንጀጋኑና፣ ውድቀት ንመግዛእትን ንመድሓርሓርትን። የቐንየለይ። Thank you፣ ዓሊ ዓንተር፣ thank you። ኣብ ላይን እትየካ ዘለኹ መን ኢኻ? ይስሐቅ እየ፣ ካብ ስዊድን። መን ትበሃል? ይስሐቅ ካብ ስዊድን እየ። መን ትበሃል ትብለና? ናዝራዊ። ያ፣ ይስሐቅ ካብ ስዑዲ? ካብ ስዊድን፣ ስዊድን። ካብ ስዊድን። መርሓባ። ከመይ ቀኒኻ? ጽንሐኒ እሞ ሓንሳእ። ሕጂ ዘእተኹኻ መን ኢኻ? ኣነ እኮ ይስሐቅ እየ ዝብለካ ዘለኹ። ኖ፣ ኖ። ሕጂ ካልኣይ ዘእተኹኻ መን ኢኻ? ኖ፣ ካልእ ሰብ እንድዒ። ኣነ እየ ዘለኹ። ኦኬ፣ ኖ፣ ኣትዩ ኣሎ ናብ ዝርእዮ ኣለኹ እንዴ። ገና ወዲቑ መሊሱ። ሕጂ ዘእተኹኻ ኣብ ላይን መን ኢኻ? ሕጂ ኣነ መዓሸ። መዓሸ ተጸበ፣ ይስሐቅ ኣለኹ ኣብ ሽወደን ቅድሜኻ። Go ahead። እዘን ግዜ ግን ንእሽተይ እየን ዘለዋኒ። ቀልጢፍኩም ተኣሽሙ ግበሩ። ከመይ ቀኒኹም? ብዙሕ ግዜ ጠፊእና ስለ ዘለና፣ መጀመርያ ሰላምታና ነቕርብ። ካልኣይ ከኣ ብዛዕባ እቲ ናይ ደንቨር ማኒፌስቶ ክንመጽእ ኢና ኢሎም ዝነበሩ በዓል ሓዊ ድሩዕ፣ ብቐዳማይ እውን ሓደ ሰብ ሓቲቱ ነይሩ። ደሃይ ናይዚኦም እንታይ ተገብረ? ምኽንያቱ ኣርባዕተ ወርሒ ኮይኑ ካብ ዝሓቱ፣ ንሕና ግን ብሽወደን መሰረት ብዛዕባ ናይ ዳዊት ኮይኑ ንሄግ ሓቲትና ስለ ዘለና ኢትዮጵያ፣ ኣብ ዝሓጸረ ግዜ እንታይ ከም ንሕና ዝፈረምናዮ ወረቐት ስለ ዘየለ ባዕሉ ከይዱ ብዝፈረሞ ንፈልጦ ነገር የብልናን። መልሲ ንበኩም ኣይኮንናን ኢልና። ማለት እቲ ህዝቢ ክፈልጦ፣ ኢሳያስ ኣፈወርቅን ኣሕመድን፣ ኣሕመድ ከኣ ኣይተመርጸን፣ ግዝያዊ እዩ። እወ። ንፈልጦ ነገር የብልናን ኢሉ፣ እቲ ጃስት ዲፓርትመንት ኢሉ ፌርማ ዝፈረምና የለን። ባዕላቶም ዝገብሩ ዘለዉ ንሰሎም ክወስዱ ስለ ዝወሰድዎ እምበር፣ ንሕና ብሕጋዊ መሰረት እንድሕሪ ፈሪምና ክነምጽእ ንኽእል ኢና ኢሎም ማለት እዩ። ሕጂ እንታይ እየ ዝብል ዘለኹ ኣነ፣ እዚ ህዝቢ፣ ኣብዛ ናትካ ሬድዮ ክዛረብ ቀንዩ፣ ምኽንያቱ ላይን ስለ ዝበርትዐ ቀንዩ ክዛረብ ኣይከኣልኩን እምበር፣ መልእኽተይ እንታይ ዘሎ፣ እቲ ደንቨር ማኒፌስቶ ንሰርሖ ኣለና ዝበሉና፣ ኣርባዕተ ወርሒ ጸቢናዮም፣ ፌዝ ዋን ፌዝ ስለ ዝተባህለ፣ ኮንታክት ግበሮም እሞ፣ እተን ካልእ ቦታታት፣ በዓል መድረኽ ሰለስቲኦም ጽቡቕ ስራሕ ሰሪሖም፣ ትማሊ ደዊሎምለይ ነይሮም፣ ኣብ ሓንቲ ቦታ ንመጽእ ኣለና ይብሉ። ሕጂ ንሕና እንታይ ዘለና፣ እቲ ሚድያ ናታትኩም ዓቢ ስራሕ ስለ ዝሰርሕ ዘሎ፣ እቲ ህዝቢ እውን ሕጂ እቲ ዝተፈላለየ ፓርትታት ገዲፍዎ ኣብ ሓድነት ይመጽእ ኣሎ። ስለምንታይ ሕድገት እናገበርካ ዝርእይዎ ዘለዉ ጥቕሚ ከም ዘይብሉ። ሰብኣይ እዚ፣ ሰራዊት ናይ ኤርትራ ጥራሕ እዮም ንኤርትራ ከውፅዋ ዝኽእሉ እምበር ኣብ ደገ ተዛሪብና ንሕና ነምፅኦ ነገር የለን። ብሕጊ ክንሕዞ ንኽእል ኢና። ንሱ ከዓ ጎራሕ እዩ። እንታይ ዝብል ዘሎ? ኣነ ወረቐት ኣየምፅእን እየ፣ ፈርማይ ምስ ኢትዮጵያ እዩ። ኢትዮጵያ ካብ ዝበሎ ከዓ ንሕና ኣይፈረምናን። ሕጂ እንታይ እንደለና መሲልካ ዝብል ዘሎ እቲ ጋቨርንመንት ናይ ጃጅ ናይቲ ዓዲ ዝብል ዘሎ ሓደ ጋቨርንመንት ኤግዛይል ጋቨርንመንት ዝበሃል ሓደ ሰብ መራሒ ክመፅእ ኣለዎ እዩ ዝብል ዘሎ። ሕጂ እቲ ብቐዳማይ ኣጋጣሚ ኮሪኻ ተቋይብካ ስለ ዝበልካኒ እምበር ኣነ ዝብል ዘለኹ እንታይ እቲ ዲሌይ ሜካኒዝም ዝገብርዎ ዘለዉ ሓደ ሰብ ካብዞም ኩለን ፓርትታት እዚ ብዘየገድስ ናታተን ንግበራ ግን ሓደ ኤግዛይል ጋቨርንመንት እንድሕር ዘየለ እዚ ፌርማ ዝኸይድ ዘሎ ናይ ክልቲኦም ከውድቆ ይኽእል እዩ። ፌርማ ናይዚኦም ከዓ ከውድቆ ዝኽእል እንታይ ንሕና ህዝቢ ኢና ኣይንፈልጦን ኢና፣ ዓድና ኣይንህብ ኢና፣ ሃገርና እውን ኣይንህብን፣ ማይና እውን ኣይንህብ ኢና፣ እዞም ሰባት እዚኦም ኣይንፈልጦም፣ ሰብኣይ እዚ እውን ኣይመረፅናዮን የለን ዝብል ሓደ ሰብ ክመፃና ኣለዎ እምበር ብሕጊ መሰረት ፋይል ተገይሩ እዩ። ኦኬ፣ ተረዲኤካ ኣለኹ። ግን እዚ ኩሉ ትብሎ ሎሚ ግዜ የብልኩም፣ ሎሚ ግዜ ስለ ዘይብልካ ኣጋጣሚ ስለ ዝሓፀረ ግን ኣነ እንታይ ቀንዲ መልእኽተይ ንደንቨር ኮሎራዶ እቶም ማኒፌስቶ ገይርና ኣለና ዝብሉ ዘለዉ ሰባት ሓቲተዮም ስለ ዝነበርኩ ቅድሜኻ እንታይ እዮም ዘለዉ ንሕና ህዝቢ ንራኸብ ኣለና፣ ኣስላምን ክርስትያንን ኣብ ሓደ ኮይና ንገብሮም ኣለና፣ ብዙሕ ዝፅዕሩ ኣለና ይብሉ። ግን ናቶም ሪዛልት ክንሰምዕ ደሊና ኣለና። ዛቱ ኣነ ክድውለሎም እየ። ኣብ ፅባሕ ሰንበት እታ መልሲ ኣብዚ ሬድዮ ከመሓላልፋ እየ። ናይ ፅቡቅ እንታይ መሲልካ ናዚ ትሰርሖ ዘለካ ብጣዕሚ ተሓጒስና ኢና። ህዝቢ እውን ብጣዕሚ ደስ እዩ ዘሎ። ቀፅል። ሕጂ ምብርባር ተስኡ ስለ ዘሎ ዋላ እዞም ትሪኦም ዘለካ ናይ ሙዚቀኛታት ዘለዎ ሰባት እውን ተስኦም ግን ተዛሪብካ ኣይሰርሕን እዩ ማለት እዩ። ምክንያቱ ብድሕሪ ኣብ ሃገር ድፍኢት ኣብ ግብሪ ክንትርጉሞ ኣለና እቲ ንዛረቦ። ኖ ኖ እቶም ሰራዊት ኣብ ታሕቲ ዘለዉ እኮ ናቱ እዮም ኮራፕት ስለ ዝኾኑ ብሕጊ ምስ ተተሓዝ ግን ሕጂ ኢትዮጵያ ተስኦም እዮም ዘለዉ። እንታይ ብልዎ ዘሎ መሲልካ ንሕና መንታ ክገብረልና እዩ። ቅድሚ ሕጂ ዝተፈረመ ፊርማ ወሲዱ ምስ መለስ ዜናዊ ኣብ ሽግር እትና ባዕሉ ከይዱ ከም ካምፓኒ ዝፍርሞ መን ኢኻ ንስኻ እዮም ዝብሉ ዘለዉ። ሕጂ ርእሶም ኣብታ ፓርላማ ኣብ ሽግር እዮም ዘለዉ እሞ ፅቡቅ እዩ ዝኸይድ ዘሎ ማለት እየ። እቲ ቀዳማይ ቅድሚ ደወልኩልካ ትእዛዝ ስለ ዘይረኸብኩ ቅድሚ ላስት ዊክ መፂኒ ነግረካ ኢለ። Thank you, thank you ይስሐቅ። ኣብ ተስፋ እዩ ዘሎ። መዓሾ ሰለሙን። እወ ናዚ ኣነ ሓፃር እያ ናይዚ ወዲ መልእኽቲ ግን ኩላህና እንዲና ነዞም ናይ ደንቨር ንረኽቦም ዘለና። I think እስኻ ቴሌፎኖም ክበካ እዮም ሞና ናይቶም ኦርጋናይዘርስ ኣብዚ ራድዮ ከም ዝቐርቡ እቲ ደረጃ በፂሖሞ ዘለዉ ተትነግሩ ፅቡቅ ነይሩ። ምክንያቱ ኩሉ ሰብ ንናይ ኖርዝ ኣሜሪካ ክፅውዑ ብዙሓት ዕድመታት ይቀሪብዎም ዘለኹም ብሓድሽ ነዚ ሳመር እዚ። So maybe ገለ ኣፕዴት ክህልዎም እዩ። ቴሌፎኖም ክበካ ረኸቦም። ደሓን። ቴሌፎን ናይ በዓል ድሩዕ ዲኻ? ናይ በዓል ኖ ኖ ኖ ኖ ናይቶም ኦርጋናይዘርስ እዚኣቶም ታስክ እዮም ወሲዶም ዘለዉ። እቶም በዓል ሓዊ ድሩዕ ታስክ ዝወሰዱ እዮም። ራይት፣ ክንዛረበሉ ኢና ዝድሓር ክድብለልካ ደልየካ ኣለኹ። ሕጂ ናብቲ ጉዳይ ከእቱ ከየገረመኒ ገሪሙኒ ዘሎ ግን መዓሾ ክልተ ሰሙን ሙሉእ ብዛዕባ እዞም እስራት ናይ ራሽያን ናይ ዩክሬንን ክንዛረብ ከለና እምቦ ንስኻትኩም ዓብዪ ፓወርፉል ኮሚኒቲ ከለኹም ኣብዚ ጣልቃ ዘይምእታውካ ከይገረመኒ ይተረፈን። እንታይ ተረኽበ? ብራዎ። ምክንያቱ ብልሕፂ ዝተዳህለስ እንታይ ብተመን ዝተዳህለስ ብልሕፂ ገለ ዝበሃል ምስል ኣለና። ኣፈይ መሊአ ክዛረብ ኣብዚ ፕሮሚስ ተኣቲና ንገብሮ ወይ ከዓ ኣይንኣትዎን ኢና ንሕና። 17 ዝተፀገሙ ኤርትራውያን ካብ ወዲ ሸሪፋይ ኣምፂና ኣብዚ ዘጓነፈና ፀገም ስለ ዘሎ ማዕለ 42,000 ዶላር ኬኔድያን ከዓ ስለ ዝኸሰርና ፈልጦ እየ። ኣብ ምጥንቃቕ ኣቲና ማለት እዩ። ሕጂ ዓቕምና ዝኽእሎ እቲ ሎማዓንቲ ሰሚዐዮ ኣለኹ እንደ ኩሉ ክገብሮ ዝደሊ ኣነ ከዓኒ ምስ ዝዝረብ ተዘራሪበ እቲ ጭቡጥ እቲ ከነፍርዮ ንኽእል ምስ ሓዝኩ እየ ክዛረበሉ ደልየ። ዋላ ሓንቲ Very good። ኣነ እውን ከውህደለልካ ሓሲበ ነይረ። ኣሎ ኢንፎርማሽናት ካባኻትኩም ዝደልዮ። ምስ ኤድመንተን ተራኺበ ኣለኹ። ናይ ኤድመንተን ስጡም ኣሰራርሓ ስለ ዘለዎም ንሕና ብውልቀ ደረጃ ካይከውን። So ጭቡጥ ተደይ ኮይኑ I don't talk. That is my way. ህፁፅ ከም ዝኾነ ከዓ ኣብ ልብና ንሕድሮ። ህፁፅ እዩ። I know, I know, I know። ከብድና በልዑና ኣለዉ ግን Go ahead። ኣብቲ ጉዳይ መዋፅኢ ይፍጠረሎም until we do something። ኣነ ነታ ናይ ተጎርባ ጥራሕ እየ ሃይላይት ዝገብር ብዛዕባ እቲ ዝወዳእኹም ኣይኮንኩን ዝዛረብ። ነታ ተወሳኺ ናይ ወዲ ዓሊ ሲ ምናልባት ውግእ ተጎርባ እቲ ቀንዲ ከም መዓልቲ ሰራዊት ሓርነት ንፈልጦ ጦር ሰራዊት እዮም። ጦር ሰራዊት እዮም ንገድሊ ኤርትራ ከጥፍኡ ኢሎም ብዕጡቕ ደረጃ ገድሊ ኤርትራ ከዓ ምስ መግዛእቲ ፊት ንፊት ምስ ጦር ሰራዊት ዝተዋግኣላ መዓልቲ እያ። እታ ውግእ ድማ ከም ታሪክ ውግእ ኣቡርጃላ፣ ኣቡርጃላ ዝበሃል ተጋዳላይ ናይ መርሓ ስለ ዝነበረ ውግእ ከምዚ ናይ ውግእ ናይ ዓረዛ ማይ ምነሲ ወዲ ሓሰብን ስውእ ክልቲኦም ስዋኣት ኣክቹዋሊ ስዋእ ኣሕመድ ናስርን ስዋእ ዓብደላ ሓሰብን እዮም መሪሖሞ። ዕውት ውግእ ተኻይዱ ኣብ ዓረዛ ማይ ምነ። ብኦም ንዝክራ፣ ተጎርባ ድማ ብውግእ ኣቡርጃላ ኢና ንዝክራ ማለት እዩ። ነዚኣ ክብል ክደሊ ሳላ ሰራዊት ሓርነት ኣብ ተጎርባ ዝወዓለ፣ ሳላ ኣብ ተጎርባ ዝነኣድ ኣጋጣሚ መደበር ፀጥታ ሓድሽ ወልደ ገርግሽ ኣብኡ ስለ ዝነበረ ድማ እቲ መቃብር ስዋኣትና ብኣካል ርኢናዮ ኢና ስለ ነገሩ። ሕጂ ተጎርባ ተደይ ውዓል ነይሩ ናደው ኣይምተደርዓመን። ተጎርባ ባብ ተደይ ትኸፍት ነይራ ዋዲኮል ናይ ባፅዕ ናይ ፈንቅል ኣይምመፀን፣ ብዓንዲ ርእሲ ድማ ናፅነት ኤርትራ ኣይምመፀን። ስለዚ ተጎርባ መዓልቲ ሰራዊትና እዩ፣ መዓልቲ ኣቡርጃላ ንዝክረሉ እዩ፣ መዓልቲ ናፅነትና ቀንዲ ባብ ዘርሓወ እዩ ከዓ ኢለ ክሕፅራ ሕሸኒ ትህወኽ ኣለኻ። Thank you, thank you, thank you። እሞ ንደዋወል ድሕሪ ወዲ ሰለሙን ጅግና። የስ፣ ክንደዋወል ኢና። 88.1 ድምፂ ኤርትራ ናይ ሎሚ ምሸት መደብና ኣብዚ ንውድእ። ንኹልኹም ሰማዕትና ምስጋናይ እንዳቕረብኩ፣ ንኹሉም ተሳተፍኩም ከምኡ ምስጋናይ እንዳሃብኩ፣ ዝመጽእ ዘሎ ሰንበት፣ ሰለስተ ኣርባዕተ ደቂ ኣንስትዮ፣ ኣብ ራሻ ተኣሲረን ዘለዋ ከነምፀን ኢና። ስጋዕ ሹ ከዓ ገለ ኣይድያ ናይ ሓገዝ ሒዝኩም ክትመፁና ንፅበ። ብድሕሪኡ ኣስገደ ተጋዳላይ ነገ ተጋድሎ ሓርነት ኤርትራ ኣብ ባድመ ካብ ክሳብ ዝወዓለ ኣብኡ ዝተወልደ ንዕኡ እውን ክነምፅኦ ክንፍትና። የቐንየለይ።